ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ኣብ ዝሓለፈ ቀዳማይ ክፋል ታሪኽ ከዳዓት ንኸይድገም ዝብል ኣርእስቲ ኣቕሪበ ነይረ። ሎሚ ኸዓ ካልኣይ ክፋል ምስቲ ንዕዘቦ ዘለና ህሉው ኩነታት፣ ኩናት ኣብ መንጎ ፈደራላዊ መንግስቲ ኣብ ኢትዮጵያ ምስ ጉጅለ ወያነ ዝካየድ ዘሎ፣ እሱ ኣዛሚድና ኣብዚ ናይ ሎሚ ንእሽተይ ክውስኸላ፣ እቲ ጌጋታት ወይ ግፍዕታት ኣብ ግዜ ወራር ወያነ ዝካየድ ዝነበረ ብኤርትራውያን ኣብ ውሽጢ ስርዓት ኮይኑ ኣብ ዲያስፖራ ንኸይድገም ዝብል እዩ እቲ ካልኣይ ክፋል ሎሚ ከቕርቦ ሓሲበ ዘለኹ። ብዛዕባኡ ብዙሕ፣ ማለት ገለ 10 ክፋል ዝኾና መደባት ኣቕሪበ ነይረ። ኩሉ ማለት ሕጂ ኣነ ዘቕረብክዎ ሰብ ክድግፎ ወይ ከዓ ፅቡቕ እዩ ኢሎም ክዛረቡ ኣይሓሰብኩን። ክሓስብ ከዓ ኣይኽእልን። እንታይ እዚ ርእይቶ ናተይ ስለ ዝኾነ፣ እቲ ጭብጥታት ሒዘዮ ዘለኹ ተሰኒዱ ስለ ዘሎ፣ ንዕኡ የቕርብ ነይረ። ግና እቲ ግፍዕታት ክብል ከለኹ ወይ ጌጋታት ኣብዚ ሕጂ ዘሎ ኩነታት፣ ኣብቲ ግዜ ኩናት ክለዓል ከሎ ኩሉ ሻብ ማለት እቲኦም ኣፅቒጦም ወይ ተሓቢኦም ዝሰርሑ ኣብኡ ይበራበሩ እዮም። ሕጂ ክልተ ሸነኽ፣ ሓንቲ እዚኦም ኩሎም ምስ ወያነ ኢድን ጓንትን ኮይኖም ዝሰርሑ ዝነበሩ፣ ገሊኦም ከዓ ተዳኺሞም ኣብ ዝተፈላለየ ኩርናዓት ዓለም ዝነብሩ፣ ካብ 80ታት ኣትሒዞም ኣብ ስደት ዝነብሩ፣ ጀብሃ ነበር ይኹን ዋላ እቲኦም ናይ ጅሃድ ይኹን ዋላ እዚኦም ዓጋዝያን ይኹን ኩሎም ማለት ኣብዚ ናይ ማዕከናት ዜና ስሕት ኢልካ ትርእዮም ኢኻ፣ ግና ብዙሕ ኣገዳሲ ኮይኑ ወይ ሻቕሎት ዝፈጥር ነገር ኣይኮነን። ማንም ሰብ ማለት ክፅሕፍ ይኽእል። ማዕከናት ዜና፣ ዝተፈላለየ ማዕከናት ዜና ሓሳቡ ክገልፅ ይኽእል። ንሱ ኣይኮነን እቲ ዘዛርበና ዘሎ። እቲ ቀንዲ እቲ ጌጋታት ኣብቲ ግዜ ወራር ዘረኣናዮ ንኸይድገም ክንብል ከሎና፣ እዚኣ ከዓ ማለት ሕጂ ስቕ ኢልካ ኩሉ ሻብ ብታሪኽ ናይ ከዳዓት ክትዛረብ ከለኻ ሓንቲ ኩሉ ሻብ ንመልሳ እዚኦም ወያነ ወይ ከደምቲ ናይ ወያነ ንብሎም እሶም እዮም ከም ከዳዓት ትወስዱ። ግና እቲ ኣብ ውሽጥኻ ዘሎ እቲ ማለት ቀደም ሚኒስተራት ዝነበሩ፣ ጀነራላት ዝነበሩ፣ ኣምባሳደራት ዝነበሩ፣ ካድራት ዝነበሩ ኣብቲ ውሽጢ ሃገር ኮይኖም ወይ ከዓ ኣብቲ ዲያስፖራ ኣብቲ ሚሽንስ ናትካ ኮይኖም ሃስያ ንሶም ዝፈጥርዎ ካብኡ ዝኸፍእ የለን። እቲ ባህልና ከዓ ኩሉ ሻብ ንሓደ ኣብ ሓላፊኻ ወይ ኣብ መርሕነት ዘሎ ሰብ ንዕኡ ሕማቅ ገይሩ ተጋግዩ ክትብል ኣይተራእየን ክሳብ ሕጂ። እቲ ባህልና ማለት ክተኽብሮ ኣሎካ። ሓደ ኣምባሳደር እንተኮይኑ ማለት ክትእዘዞ ኣሎካ። ሚኒስተር እንተኮይኑ ክትሰምዖ ኣሎካ። እዚ እኳ እቲ ምቕሉል ህዝቢ ስለ ዝኾነ ኩሉ ሻብ ማለት ኣብቲ ግዜ ወራር ወያነ ክጅመር ከሎ ካብ 1997 ክለዓል ከሎ እቲ ጉዳይ ሓይልታት ናይ ወያነ ኣብቲ ከባቢ ደንካልያ ቡሪ ክኣትዉ ከለዉ ኣይንወፅእን መሬትና እዩ ዝበሉ። ባጤራ ከዓ ክወፅእ ከሎ እቲ ጫፍ ናይ ቴሪቶሪ ናይ ኤሪትሪያ ኣላጊቦም ልእላውነት ናይ ኢትዮጵያ ክበሃል ከሎ ሕጂ እቲ ብደገ ዝፀሓፍ ካብ ደገ ዝመፀካ ወራር ይኹን ዋላ እቲ ምፅላም ይኹን ገለ ኩሉ ትርእዮ ትከታተሎ ኢኻ ትኹንኖ ኸዓ። ግና ሓደ ሚኒስተር ኣብ ሃገር ዘሎ ሓላፍነት ተዋሂብዎ ዝሰርሕ ዘሎ እዚ ዝጠራጠር ሰብ የለን ማለት እዩ። እዚ ጋገ ኢልካ ማለት ኩሉ ዝሕሰብ ነገር ኣይኮነን። ሎሚ ከቕርቦ ዝደሊ ዘለኹ ሓደ ካብቲኦም ማለት ምስቲ ስራሕ ኣነ ዝሰርሖ ዝነበርኩ ካብ 2002 ቅድሚኡ ከዓ ኣብ ዜና ዝሳተፍ ስለ ዝኾንኩ ንዓይ ዝተጋነፈኒ ሕጂ እቲ ኩሉ ሻብ እንታይ ኮይኑ ሓምዳን ዓው ኢሉ ዝዛረብ ወይ ከዓ ማለት እቲ ዘቕርቦ ዘሎ ጭብጥታት ዘይብሉ ድዩ ዝብሉ ዝነበሩ ብዙሓት እዮም። በጋጣሚ ሕጂ ናይ መበል 31 ዓመት ካብቲ ሆርን ኦፍ ኣፍሪካ ኒውስ ኤጀንሲ ዝተመስረተሉ ዕለት ተዘክሮታት ወይ ከዓ ካብቲ ኣርካይቭ እንታይ ዓይነት ስራሕ ነካይድ ነርና። ጃኣነ ካብ 2005 ዘይኮነስ ካብ 2002 ኣብቲ ሽዑ ማለት ኣነ ከም ኣማኻሪ ኣብቲ ኤምባሲ ሃገር ኤርትራ ኣብ ጀርመን ክምዘዝ ከለኹ ጀመርናዮ ስራሕ። ቅድሚኡ ሰርሖ ዝነበርኩ ማለት ዝርእሱ ዝኸኣለ ስለ ዝኾነ ከም ፍሪ ጆርናሊስት ኮይነ ኣብ ዓለም ዘውር ነይረ፣ ካሊእ መደባት ዝሰርሕ ነይረ። እዚ ካሊእ ማለት ዋላ ሽዑ እካ ብዛዕባ ኤርትራ ዝምልክት ምክልኻል ሃገር፣ እቲ ኣብ ሰውራ ዝካየድ ዝነበረ ሓያል ገድሊ፣ ኣብ ግዜ ገድሊ ንዑ ማለት እቲ ጸላእቲ ዝብልዎ ንዑ ማለት ክትምልስ መኸተ እኳ እዩ። ከም ኤርትራዊ ሃገሩ ዝፈቱ ማለት ስራሐይ እናሰራሕኩ እሰርሖ ነይረ። ካብ 2002 ግና ብወግዓዊ ክምዘዝ ከለኹ እቲ ኩሉ ሒዘዮ ዝነበርኩ ስራሕ ኣብ ዩናይትድ ኔሽን ይኹን ኣብ ዓለም ዝዞሮ ዝነበርኩ ኩሉ ማለት ኣብቲ ወራር ወያነ ክጅምር ከሎ ህዝብኻ ሃገርካ እናጠፍአ ሕጂ ንስኻ ብዘይ ሃገር ከመይ ጌርካ ክትነብር? ኩሉ ገዲፈ ማለት ኣብቲ ሕራይ ኢለ ተቐቢለ እቲ ስራሕ ዝተዋህበ። ካብቲኣ መዓልቲ ተመደብኩላ ክሳብ ኣምባሳደር ዘመደ 2002 ክሳብ መጨረሽታ ናይ 2005 ዝሰራሕናዮ ስራሕ እኳ እዩ ሕጂ ዝቃላዕ ዘሎ። እቲ ኣብ ደቂ ሓደ ልቢ ይኹን ፕሮግራማት ኩሉ ንሰርሖ ዝነበርና ዋላ ኣብ ጀርመን ጥራይ ዘይኮነስ ኣውስትራልያ ንሚኒስትሪ ዜና ወኪለ ዝሰርሖ ዝነበርኩ ስራሓት እዩ። ካብ 2006 ጀሚርና እዚ ስራሕ እዚ ዝሰርሖ ዝነበርና ንኸይዕወት ንኸይቅፅል ውዲታት ዝካየድ ዝነበረ ብዛዕባ እኳ እዩ ሕጂ ሎሚ ክዛረብ ሓሲበ ዘለኹ። ካበይ መፂኡ እዚ? እቲ መንግስቲ ምዝዘካ ከሎ፣ ስራሕ ክበካ ከሎ ፕሮግራም ኣለዎ። ክስራሕ ዘለዎ ቀዳምነት ክወሃቦ ዘለዎ ኢሉ ማለት ቤት ፅሕፈት፣ ፍሉይ ቤት ፅሕፈት ከፊትካ ኣብቲ ናይ ዜና ከም ሓላፊ ሽዑ ይሰርሕ ነይሩ። ንምንታይ ሕጂ ካበይ መፂኡ እቲ ጉዳይ? ንምንታይ እዚ ንሰርሖ ዝነበርና፣ ትርእዮ ዝነበርኩም ዝሓለፈ ሰሙን ትፍኖ ዝነበረ መደባት ምስናድ ታሪክ ምምስራት ቤት ፅሕፈት ህዝባዊ ግንባር ኣብ ጀርመን ዝብል ክኢላታት ኤርትራውያን ማለት ብቑዓት ማለት ዶክተርስ ዝኾኑ ንዖም ምስናድ ሓይሊ ናቲ ህዝቢ ዘንፀባርቕ ፕሮግራማት ንሰርሖ ዝነበርና መን እዩ እዚ ሕጂ? እንታይ ጠቕሚ ኣለዎ? እዚ ስራሕ እዚ ክጠፍእ ኣለዎ። ንዓይ ዘይኮነ ሕጂ እቲ ምዕባለታት ዝካየድ ዝነበረ ታሪክ ማሕበረኮማትና እቲ ሓይሊ ናቱ እንታይ ይመስል ነይሩ? ኣብ ምንታይ ደረጃ በፂሕና ኣለና ሕጂ? መንእሰይ እንታይ እቲ ምንቅስቃሳት ዝገብርዎ ዝነበሩ ኩሉ እቲ ክትስንዶ ከሎ ሕጂ ኣነ ብዘይ ቃል ዓለም ኣብ 2002 ኣስመራ ክመላለስ ከለኹ ሽዑ እቲ ሓይልታት ናይ ወያነ ኣብ ዘለምበሳ ኣይሰሓቡና ኣብኡ ነይሮም ሽዑ። እቲ ናይ ኣልጀር ከዓ ኣይንቅበሎን ስለ ዝበሉ 2000 ኣብ ስምምዕ ተኻየደ። ቀንዲ ነስመራ ዝመላለሰሉ ዝነበርኩ ኣብቲ ግዜ እዚ ኣነ እንታይ ከም ዘሎ እዚ ላዕልን ታሕትን ዝብሉ ዝነበሩ ሓደ ክልተ ወሬ ይዝርጋሕ ነይሩ። ዲያስፖራ ነንብቦ ነርና፣ ግና ሽም ኣይሓዘን ነይሩ ሽዑ። እቲኣ መዓልቲ ኣብዚ ናይ G13 ኣብ ጀርመን ኣብ ቦን ገሊፅዮ ነይረ ክምስረት ከሎ ሽዑ ማለት ገለ ከም ዘሎ ኣብ ውሽጢ ሃገር እዚኦም ብሽሞም ኣይኮኑን ዝገበርዎ፣ ምስቲ ኣብ ዘረባታት ኣብቲ ናይ ጋዜጣታት ዝቐርብ ዝነበረ ብቋንቋ ዓረብ፣ ብቋንቋ ትግርኛ፣ በዓል ሰቲት ገለ ዝበሉ 10 ጋዜጣ ተፈቒዱ ነይሩ። ሽዑ ዝፀሓፍ ዝነበረ ገለ ኣሎ፣ some moving ገለ ናይ ለውጢ ክመፅእ እዩ፣ እዚ መንግስቲ እዚ ማለት ቅየር እዩ ገለ ዝብል ፀሓፍ ነይሩ። ገና ከም ፅሑፍ ተንብቦ ትኽእል ኢኻ። ኣነ ነዚ ክምርምር ሰለስተ ወርሒ ናይ ዓዲ መላልስ ነይረ። ኣብ ደገ ዘሎ ርእዮ ነይረ። ሓደ ካብቲኦም ቅድሚ እቲ ጉዳይ ናይ G15 ከይተፈለጠ ከሎ ኣብ ሱዳን 1997 ኣብ ጋዜጣ ድምፂ ኤርትራ ትበሃል ቋንቋ ዓረብ ፀሓፍኩ። በቲ ሓበሬታ ኣብ ሱዳን ዝረኸብናዮ እቶም ናይ ስርዓት ናይ ኣልበሺር ሓለፍቲ ካብኦም ዝሰማዕክዎ ቃለ መጠይቕ ዘካየድክዎ ኣብ ውሽጢ ሃገርሲ እዚ ሕጂ ምድለዋት ወያነ ትገብሮ ዘላ ወራር ንኸተካየድሲ መሻርክቲ ኣለዋ ዓበይቲ ማለት ሰበ ስልጣን ዝብል ብዛዕባኡ ፅሒፈ። ሽማት ግና ኣይጠቐስኩን፣ ስለ ዘይፈልጦ ክጠቕሶ ከዓ ኣይኽእልን። ካብኣ ምስ ተጀሚረ ንዓዲ ምስ ከድኩ ከዓ እቲኦም ሕጂ ኣብ ቀይዲ ዘለዉ ቅድሚ ኣይፈልጥን ነይረ። ኤርትራውያን ስለ ዝኾኑ ሓላፍነት ኣብቲ ናይ ሚኒስትራት ስለ ዝነበሩ ንዕኦም ክረኽቦም ለይትን መዓልትን ፅዒረ ግና ኣይተዓወትኩም። ሰለስተ ኣርባዕተ ካብኦም ረኺበ ምስኦም ክዕልል ከለኹ እቲ ቀንዲ ዘረባ ዝካየድ ዝነበረ ሽዑ ማለት ለውጢ ክመፅእ ኣለዎ ይበሃል እዩ። ሕጂ ለውጢ ዝፀልእ ሰብ የለን። ግና እቲ ቀንዲ እቲ ኣጀንዳ ኣብኡ ዝስራሕ ዝነበረ ኣነ ዘይኮንኩ ሕጂ ኣብቲ መደባት ኣቕሪበ ኣለኹ። ባዕሉ ጀነራል ወዲ ኤፍሬም፣ ስብሓት ኤፍሬም ኣቕሪብዎ ነይሩ። ኣብ መንጎ እቲኦም ንወራር ዘዳለዉ ዝነበሩ፣ ኣብ መንጎ እቲኦም ሕጂ ሓለፍቲ ኣብቲ ኣብ ስርዓት ዝነበሩ ብደረጃ ማለት ናይ ሚኒስተር ናይ ዲፌንስ ዝነበረ፣ ሚኒስተር ናይ ወፃኢ ጉዳያት ዝነበረ፣ ሓላፊ ናይ ፀጥታ ዝነበረ ርክባት ብፅሑፍ ከም ዝነበረ ኣነ ኣይኮንኩን ሕጂ ብቃሉ ከዓ ኣቕሪበዮ ነይረ። ነዚ ኣዳፕት ገይረ ኣነ ከይወፀ ከሎ ሕጂ ድሕሪ 20 ዓመት ክትዛረበሉ ቀሊል ነገር ኮይኑ እቲ ዶኩሜንት ኩሉ ዝእክቦ ዝነበርኩ፣ ሴሚናራት ዝሳተፎ ዝነበርኩ ንዑ ኣኪበ ኣብዚኣ ድምፂ ኤርትርያ ካልእ ስራሕ ኣይነበረናን። እዚ ከይዕወት ንምንታይ እዚ እንተተዓዊቱ ወያነ ተዓዊታ ማለት እዩ፣ ሃገር ጠፊኣ ማለት እዩ። ንዑ ከላኸል ሳዕቤን ናቱ እንታይ ይመስል ሕጂ? ክትፅሕፍ ትኽእል ኢኻ ከም ጋዜጠኛ፣ እቲ ሓበሬታ ረኺብካ ቃለ መጠይቕ ክትካየድ ትኽእል ኢኻ፣ ኣናላይዝ ከዓ ክትገብር ትኽእል፣ ትጋገ ትኸውን። እዚ ስለ ዝፀሓፍኩ እቲኦም ሰበ ስልጣን ሕጂ ገሊኦም ኣብ ቀይዲ ኣለዉ፣ ገሊኦም ከዓ ስርሖም ርሕሪዮም ዝወፁ ንዓይ ከም ታርጌት ወይ ኣነ ዝሰርሖ ዘለኹ ስራሕ እዚ ንዑ ከመይ ጌርካ ሕጂ ተዳኽሞ? ሓደ ወገን ብዓይኒ ናይ ፋይናንስ እንተሪእኻዮ ኣነ ኣባል ናይ መንግስቲ ስለ ዝኾንኩ እቲ ስራሕ ዝሰርሖ ካብ ጅባ ኣይኮነን፣ ባጀቱ ከዓ ካብ መንግስቲ ዝስላዕ ዝነበረ። ሕጂ ተዋስኦታት ይመፅእ፣ ምድንጋይ ናይ ባጀት ጥራይ ማለት ደሞዙ ክፈለሉ፣ እቲ ክራይ ናይቲ ቤት ፅሕፈት ክፈለሉ፣ ካልእ ደኣ ኮለል። እቲ ዘረባታት ዝናፈስ ዝነበረ ከዓ ሓምዳን ስቕ ኢልካ ፅላል ጌርናሉ ደኣ እምበር እዚ ክንድዚ ዓቕሚ የብሉን፣ ንሱ ሓንቲ ዝኽእላ ቋንቋ ዓረብ እየ ዝሰምዖ ስለ ዘየለ እንድሓን እናበሉ እቲኦም ኣብ ስልጣን ዝነበሩ እኳ እዮም እዚታት ዘረባታት ዘናፍሱ። ኣይተቕርብዎ፣ ኣኸባታት ከዓ ኣይተሳትፍዎ። ገሊኡ ከዓ ብፅሑፍ። ሕጂ ኣነ እዚኦም ብፆተይ እዚ ዝዛረቦ ዘለኹ ሽዑ እዚኦም ኣይነበሩን ኣብቲ ስራሕ። ሓደ ክልተ ኣለዉ ሕጂ ዝብሉ። ንዕኦም መጥቅዕ ዘለኹ ኮይኑ ዝስምዖም ዘሎ እዚኦም ኣብ መስርሕ ኣይነበሩን፣ ኣበይ ዝነበሩ? ገሊኦም እቲያ ወራር ወያነ ከይተጀመረት ምስቲኦም ጸዓዱ ተጨቋጭቆም ማለት ብሓደ ናይ ፌክ ደብዳቤታት ተጽሒፉሎም ካብ ዓዲ ከም ዝወፁ ወፂኦም። ገሊኦም ከዓ ኣብቲ መስርሕ ኣይነበሩ። ዋላ እዚ መንነት ናይ ህዝቢ ናይ ኤርትራ ኣይሓዙን ነይሮም ሽዑ። ሕጂ ማለት ሓደ ክልተ ዓው ኢሎም ዝዛረቡ ከም መስረቲ ናይ ህዝባዊ ግንባር ኮይኖም ዝቐርቡ ዘሎ ኣይነበሩ፣ ኣይፈልጦምን። ዋላ እቲ ህዝቢ ኤርትራ ኣይፈልጦምን። ዳሕራይ ድሕሪ 2004 5 ገለመለ ኣጋጣሚታት መፂኦም ኣብኡ ተቆፂሮም ዝሰርሑ ኣለዉ ኣሎ። እቲ ቀንዲ ነዚ ስራሕ እዚ ንኽሃሲ ወይ ከዓ ንሕና ንገብሮ ዝነበረ እቲ ምዕባለ እቲ ኩሉ ትርእይዎ ዘለኹም ሕጂ ኣብ ግዜ ናይ ኣምባሳደር ዘመደ ንሰርሖ ዝነበርና ኢድን ጓንቲን ኮይንና ኣጆኹም እናበለ ብጎኖና ኮይኑ ዘተባብዓና ዝነበረ ኣምባሳደር ዘመደ እዩ። እንታይ ተቐይሩ ዳሕራይ? ንሱ ምስ ተቐየረ ንምንታይ እዚ መጥቃዕቲ መፅኡ? እቲ ቀንዲ መጥቃዕቲ ኣብ ጀርመን ወይ ከዓ ኣብ ኣውሮፓ ዘይኮነስ ካብቲ ውሽጢ ሃገር ዝመርሖ ሰብ ነይሩ። እሱ ከዓ ዓሊ ዓብዱ እዩ። ኣነ ሕጂ ብሽም ጠቕሶ ኣለኹ። ንምንታይ እዚ ስቕ ኢልካ ሕጂ ዘይሕለፍ ነገር ስለ ዝኾነ፣ ዓሊ ዓብዱ ባዕሉ ኣብቲ ኣፕሊኬሽን ናቱ ዘቕረቦ 7 ዓመት ምስቲኦም ተቃወምቲ ኣብ ደገ ዘለዉ፣ ብፍላይ ከዓ ምስቲኦም ናይ ዓዋትኩም በዓል ሳልሕ ብኔክኔም ገይረ ኩሉ እቲ ምስጢር ናይ መንግስቲ ኣውፅኦ ነይረ። ኣልጀዚራ ከዓ ዓዲሙ ማለት ምስ ፕሬሲደንት ከብር ኣነ እዩ። ሓደ ሚኒስተር ኣብቲኣ ቦታ ኮፍ ኢሉ ነቲ ሃገር ዘፅልም ምስጢር ናይ ሃገር ከዓ ዘውፅእ ዝነበረ ንሱ እዩ። ሕጂ ብቐረባ ካብ 2000 ክሳብ 2007 ኣነ ከም ኣባል ናይ ሚኒስትሪ ዜና ወይ ከዓ ከም ወኪል ናይ ሚኒስትሪ ትርእይዎ ኣለኹም ስቱድዮ ጀርመን ቲቪ ኤረ ዝብል ባዕለይ ዝሃንደስክዎ ነገር ኣይኮነን፣ ግና ከም ወኪል ናይ ሚኒስትሪ ዜና ሰርሕ ስለ ቀጻሊ ከዓ ምስ ሚኒስተር ዓሊ ይራኸብ ነይረ፣ ምስቲኦም ብጾትና ኣብ ሚኒስትሪ ዜና ዘለዉ ይራኸብ ነይረ። ንዓይ ምስኡ ክራኸብ ከለኹ ጽቡቕ ዘረባ እዩ። ክንሕይሎ ኣሎና፣ ኣጆኹም። እዚ ናይ ላይፍ ስትሪም ዋላ ሳተላይት ኣብ ኣውሮፓ ክንምስርት ክንኽእል ኢና፣ ኣጆኹም እናበለ ንዓይ ይራኸብ። ነቲኦም መሳርሕቲ ኣብዚ ዘለዉ ኣብቲ ኤምባሲ እንታይ ይብሎም? እዚ ስቕ ኢሉ ማለት ንሕና ጸገማት ከይፈጥረልና ብዙሕ ምስጢር ስለ ዝፈልጥ ግና ጽላል ጌርናሉ ዳ እምበር ከምዚ ናይ ወግዓዊ ስራሕ ኣይኮነን። ካልእ እቲ ጉዳይ ናቱ ብዙሕ ኣይተሳትፍዎ፣ ኣይተቕርብዎ ገለ እናበለ ነቲኦም ካልኦት ከምኡ ሕጂ ሓደ ሚኒስተር ከምኡ ክብለካ ከሎ ዳሕራይ ከዓ ንሱ ኣልዒሉ ፕሬዚደንት ከምዚ ኢልኩም ይብሎ። ቀስ ብቐስ ክሳብ 2012 ዝካየድ ዝነበረ ዘመተ ንስኻ ወግዓዊ ከም ወኪል ናይ ሚኒስትሪ ዜና ተባሂልካ ኣብቲ ኣብ ቤት ጽሕፈት፣ ፍሉይ ቤት ጽሕፈት ኣብኣ ኮፍ ኢልካ፣ ፓራሌል ከዓ ካሊእ ናይ ዜና ዝሰርሑ እቲ መምርሒ ከዓ እተዋሃበ እቲ መደባት ካብ ሓምዳን ዝመጽእ ዘይኮነስ ከምዚኦም ሕጂ ሰብ መዲብና ኣሎና፣ ካብኦም ንዑ ተቐቢልኩም ብኡ ስርሑ። እዚ ስቕ ኢልካ ብዓረብ ዘካየዶ ዘሎ ድዩ ፈልፈዳ እየ ዶ ገለ መለ ሸለል በልዎ። እዞም ሕጂ ንሕና ሓለፍቲ ናይ ዜና ኢና፣ ንሕና ኢና መደባት ነውፅእ፣ ንሕና ኢና ንመርሖ፣ ሓምዳን ስቕ ኢልካ ምሳና የለን ኣጋግዮሞ። እሶም ኣይኮኑን። ሓደ ሚኒስተር መፂኡ ክብለካ ከሎ ንስኻ ኢኻ እዚ ስቕ ኢልካዩ ዲኮር ማለት ከምዚ መፂኡ ዘሎ። ንሕና ከዓ ስቕ ኢልካ ማለት ባጀት ጌርናሉ ሱቕ ክብል ማለት መሻክል ከይፈጥር ገለ መለ ሒዝናዮ ኣሎና ዳ እምበር ቀደም ጀብሃ ዝነበረ እዚኦም ስቕ ኢልካ ይእመኑን እዮም ገለ ኢልካ ትብሎም፣ እዚኦም ከዓ ብኡ ኣሚኖም። ዋላ ኣምባሳደራት ከምኡ ዝብሎም ዝነበረ ሰብ ንዓኻሲ ተጠንቅቆም እዮም። ዋላ እዚ ኣኸባታት ዝካየድ ዝነበረ ንዓይ ዝገርመኒ ሕጂ ናይ ገሊኦም ዓው ኢሎም ይዛረቡ። እዚ ጀብሃ ዝነበረ ከመይ ገይሩ ሕጂ ኣማኻሪ ገይሮሞ ልዕልና ኣባል ናይ እግደፍ ዘይኮነ ገለ መለ ዝብሉ ነይሮም። ዘይፈልጡ ኣይኮነን። ኣነ ሕጂ ሓደ ኣብ 65 ኣብ ሰውራ ዝተሰለፈ ህዝባዊ ሓይልታት ዝነበረ ኩሉ ማለት ዕድሚኡ ኣብ ገድሊ ዘሕለፎ ካበይ መፂኡ እንታዋይ እዚ ኣባል ህግደፍ ኣይኮነን ገለ ዝብል ሰብ እዚ ናቱ ዘረባ ክኸውን ኣይኽእልን እዩ። ሕጂ እዚኣ ካብ ተለዓለት እዚኦም ከምኡ ዝብሉ ዘለዉ እንታይ ማለት እዩ ኣባልነት ናይ ህግደፍ? ኣነ ሕጂ እቲኣ ሕቶ ግዜኣ ስለ ዝመፀት ሕጂ እዚኣ ከዓ ናይ መዛዘሚ ክትኸውን ስለ ዝኾነት ሓምዳን ኣባል ናይ ህግደፍ ኣይኮነን ኢሎም። ሕራይ ኣነ ከዓ ኣስተብሂለላ ማለት ቀደም እቲ ንዓይ ዝመዘዘኒ ሓላፊ ሃገር ስለ ዝኾነ ብሓባር ከዓ ኣብ ሜዳ ኣብ ስሳታት ንፋለጥ ስለ ዝኾንና ኣባል ኢኻ ኣባል ኣይኮንካን ኣይበሉን። ከም ገዲም ተጋዳላይ ከምቲኦም ካልኦት ወላ ከም ሰበይ ማለት ተመዚዘ። እዚኣ ብወግዓዊነት ካብቲኦም ሓለፍቲ ዝመፁ ዝነበሩ ከም ጥርዓን ኣቕሪቦማ እቲኦም ብፆትና ምሳና ዘሎ ሓምዳንሲ ኣባል ኣይኮነን ናይ ህዝባዊ ግንባር። ስለዚ ኣብቲ ኣኸባታት ናትና ክንፅውዕ ኣይንኽእልን ገለ ስለ ዝበሉ ኣስመራ ከይደ ከምዚ ይበሃል ኣሎ ምስ በልኩ እቲ ላዕለዋይ ቤት ፅሕፈት ናይ ህግደፍ ፀዊዖምኒ ፀገም የለን ንሕናሲ ኣድላይት ኮይና ኣይተሰማዓናን ግና ከምኡ ስለ ዝበሉ ድሓን እቲ ኣመንነት ሒዝካ ኣለኻ ናይ ፓስፖርት ዲፕሎማት ሒዝካ ኣለኻ ሕጂ እዚኣሲ ንዓኻ እንታይ ፀገም ኣለዎ? እዚ ፎርም መሊእኻሲ ስእለ ኣምፃና ፅባሕ ማለት መፂኻ ክትርከብ። እዚኣ ሕጂ ናይ ህዝባዊ ግንባር እያ። ኣብ 2007 ቀደም ኣይስተብሀልኩላን ኣነ እንታይ ኣድላይ ኮይኑ እዚኣ ናይ ኣባልነት ናይ መንነት ናይ ህዝባዊ ግንባር ኢለ ሓሲበ ኣይፈልጥን። ሕቶታት ምስ ተላዓለ እዚኣ ኣብቲ ኣስመራ ክመላለስ ከለኹ ሂቦም ኣውፅኤ ማለት እዩ ኣባል ኮይኑ ቅዳሕ ናታ ከዓ ነቲኦም ዝምልክቶም ኣብቲ ኤምባሲና ሓሊፋ ኣሎ። እቲ ምኽንያት ደሓን ቀደም ኣባል ኣይኮነን ኣባል ኮይነ ክሳብ ሎሚ ኣኸባ ናይ ህዝባዊ ግንባር ፀዊዖምና ኣይፈልጡን። ዓሊ ዓብዱ ደሓን ወረቐት ኣውፂኡ ኣሎ ግና ማለት ሸለል በሉ። እዚ እቲ መንግስቲ እኳ ንዓኻ ኩሉ ብናይ ኣባልነት ዶ ናይ መንነት ዶ ናይ ፓስፖርት ናይ ዲፕሎማት ዶ ናይ ገለመለ ኩሉ እዚ እናልካ እቲ መንግስቲ ሕጂ ኩሉ እቲ ኣድላይ ዝኾነ ናይ ዲፕሎማት ፓስፖርት ገለ ይህበካ እዩ። ኣነ ሕጂ እቲ መንግስቲ ተጋግዩ ወይ መንግስቲ ንዓይ ነፂሎምኒ መንግስቲ ከምዚ ገይሮምኒ ኢለ ዛረበ ኣይኮነን። ግና ዓሊ ዓብዱን እቲኦም ኣምባሳደራት ስርሖም ከይርሕርሑ ከለዉ ኣብቲ ስርዓት ከለዉ ማለት ከም ታርጌት እዚ ሲ ክጥፋእ ኣለዎ። እዚ ምስጢር ዝፈልጥ እዚ ምስጢር ዘቕርቦ ዘሎ ብዛዕባ G15 G13 እዚ ክጠፍእ ኣለዎ። ገሊኦም ከዓ ተህዲዳት ዝገብሩ ብዙሓት እዮም። ስለ ምስጢር ናይ G15 ኣውፂኻ ናይ G13 ኣውፂኻ ስለ ብሽማት ስለ ዝጠቐስካ በዓል መስፍን ሓጎስ ኣፀሊምካ ገለ መለ ብኡ ዝንፅሉኻ ንሶም ከምኡ ክገብሩ ይኽእሉ እዮም። ግና ሓንቲ ኩሉ ሻብ ዓው ኢለ ዝብላ ካብ ስራሕ ክኣልዩና ኣይኽእሉን። ኩሉ ፈተነታት ዓሊ ዓብዱ ዝገብሮ ዝነበረ ክሳብ እቲኣ መጨረሽታ መዓልቲ ከይኸደ ከሎ ኣብታ ቤት ፅሕፈት ኣብ ዶርትሙንድ መፂኡ 2012 ካባይ ተበጊሱ እኳ ናብ ኣውስትራልያ ከይኸደ ከሎ ብኣና ሓሊፉ። እቲ ቀንዲ መምፂኡ ከዓ ቪዛ ናይ ንዓዲ እንግሊዝ ደዊሉለይ ኣብ ሆላንዳ ነይሩ። መፅእ ኣለኹ ቪዛ ኣብዚ ከባቢኹም ኮንሱሌት ኣሎ ኣብ ዶርትሙንድ ዘይኮነስ ኣብ ዱስልዶርፍ ደሓን ምፃእ ኢለዮ። ኣብታ ቤት ፅሕፈትና ምሳይ ሓዲሩ ዳሕራይ ከዓ ከይድና ነቲ ቪዛ ክነውፅእ ኣነ ሕጂ ኖት ቬርባል ፅሒፈ ከም ኣባል ናይ ኤምባሲ ኮንሱሌት ናይ ብሪቲሽ ኣብ ዱስልዶርፍ ደዊለ ሚኒስተር ኣሎ ምሳይ ቪዛ ንዓዲ እንግሊዝ ህፁፅ ማለት ዑደት ክገብር ስለ ዝደለ ዌልካም ኢሎም ኣትየ ኣብቲ ውሽጢ ዳሕራይ ፈቲሾም ኣብ ኣስመራ ከዓ ኣፕሊኬሽን ኣቕሪቦም ነይሮም እቶም ብፆትና ኣብኡ ዘለዉ ኢሎምና። እታ ቪዛ ናቱ ኣላ ብኤሌክትሮኒክ ስለ ዝኾነት ኣብቲ ፓስፖርት ኣይደልን እዩ። ኣብኡ ከይዱ ቅዳሕ ናታ ሒዙ ኣብቲ ኣይርፖርት ማለት ክኣቱ ይኽእል እዩ። ሕጂ ሓንቲ ሕቶ ሓቲተ ከይተጠራጠርኩ ክሳብ ሕጂ ንዓይ ሚኒስተር እዩ። እቲ ኩሉ ዝብሎ ዝነበረ ገዲፍና ኣብቲኣ ምስ ኣተኹ ኢለዮ ኣነ ሕጂ ንብፆትና ኣብቲ ሚኒስትሪ ዜና ደዊልና ክንሓቶም ኣበይ ኣላ እቲኣ ወረቐት ክሰዱልካ ገለ ምስ በሉ ያኸ ኢሉኒ እዚኦም ኣይደልን እየ ክድውለሎም። ንስኻ እንታይ ኮንካ ኩሉ ሻብ ነዚኦም ንደውል ዶ ኣብቲ ናይ ፍራንክፈርት ቆንስላዊ ጉዳይ ኣይኸድካን እዚኦም ክርእዮም ኣይደልን ግደፎም እዚኦም ኣነ ካልእ መደብ ስለ ዘለኒ እዚኦም ክፈልጡ ኣይደልን እየ ክፈልጡ ኣይደልን እየ ምስ በለኒ እዋ ሚኒስተር ደኣ ብፆቱ መሳርሕቱ ኣብ ኣስመራ ክፈልጡ የብሎም ክብል ከሎ እዚኣ ሕጂ ኣነ ንዓይ ሒዘያ። ብዘይ ቪዛ ከዓ ንፍራንክፈርት ምስ መፀና ኢሉኒ ሕጂ ኣነ ማለት ተፀሊኡኒ ስለ ዘሎ ሰለስተ ኣርባዕተ መዓልቲ ሕክምና ክገብር እየ ደሓን ንስኻ ኣብ ስራሕካ ተመለስ። ተመሊሰ ሽዑ ሚኒስተር ኣብ ፍራንክፈርት ኣነ ከዓ ምስ ሚኒስትሪ ዜና ስራሕ ናተይ ንሱ ሕጂ ናተይ ሓላፊ ናተይ ስለ ዝኾነ ኣብ ሞቱ ክገብር ኣለኒ። ሰለስተ መዓልቲ ከይተሓለልኩ ማለት እናደወልኩ ዓፂዋ እቲኣ ሞባይል ናቱ። ኣስመራ ከዓ ኣብቲ ቤት ፅሕፈቱ ቀፃሊ መዓልታዊ ደሃይ ገይሩ ዶ ኣታ እዚ ሰብ እዚ ሓሚሙ ነይሩ ሕጂ ማለት ኣብ ሆስፒታል ደሊና ሓቲትና ገለ ሓበረታ ኣይሃበናን ሓበረታት። ድሕሪ ሰለስተ መዓልቲ ደዊሎምለይ ኣይቲ ደሓን ኣነ ቁሩብ ንእሽተይ ኦፐሬሽን ክገብር ስለ ዝኾንኩ እቲኣ ሞባይል ተዓፅያ ኣላ ኣይትሻቐል ደሓን ይብለካ ኣሎ። ቀስ ኢሉ ዳሕራይ ባዕሉ ክድውለልካ እዩ ተባሂለ። ኣብኣ ከዓ ማለት ኣነ ህድእ ኢለ ከምኡ እንተኮይኑ ደሓን ክንበፅሖ ኣይንኽእልን ብዛዕባኡ ክንሓትት ኣይንኽእልን ከምዚ ኖርማል ኮይኑ በጋጣሚ ከዓ ካብ ስዊድን ተደዊሉለይ ሓደ ካብቲኦም ዝፈልጦም ብፆትና ዘሎ ሚኒስተር ዓሊ ምስ በዓልቲ ቤቱን ደቁን ኣብዚ ከባቢ እዚ ትማሊ ተራእዩ እሞ ኣብ ስዊድን ኣለኹ እናበለ ከመይ ገይሩ ንስዊድን ክኸይድ ይኽእል እዩ። ኣነ ከዓ ናቱ ሓላፊ ኣይኮንኩን ግና ኣትሊስት ማለት ክሕብረካ ከም ዘለዎ ነዚ ኩሉ ትሻቅሎት ሰለስተ መዓልቲ ከይደቀስኩ ለይትን መዓልትን እናደወልኩ ኣይሓበረን። ደሓን እዚኣ ንግደፍ። ሕጂ ኣብቲ ቀንዲ ስራሕ ውዲታት ክንምለስ እንተኮይንና ሰለስተ ወርሒ ኣብ ሆላንድ ኮለል ይብል ነይሩ። ሕጂ ንስኻ ደፊርካ ነቲ ሚኒስተር እንታይ ትገብር ኣለኻ እንታይ ምስ መን ትራኸብ ኣለኻ ክትብሎ ኣይትኽእልን። እዚ እኳ እቲ ኩሉ ሻብ ከምዚ መሪር ኮይኑ ዝስምዓና ዘሎ እሱ ዘይኮነስ እቲኦም ካልኦት ከም ደፊርካ ክትዛረብ ኣይትኽእልን። ከምዚ ገይሩ ከዓ ኢልካ ደፊርካ ክትፅሕፍ ክትጠራጠር ከዓ የብልካን፣ መሰል የብልካን። ኣነ ግና ሎሚ ክዛረባ ዝደሊ ቁሩብ ንገሊኦም ዕረ ኮይና ክትጥዕሞም እየ። ኣብ ሆላንዳ ፀዊዑኒ ኢሉኒ ንስኻ ሕጂ ህፁፅ ክትመፅእ ኣሎካ መደብ ኣሎና ብሓንሳብ ከይደ ኣብ ደንሃግ ሆቴል በይንኻ ውሰድ ደሓን ኣነስ ኣጋይሽ ኣለውኒ ገለ መለ ኣብቲ ቦታ ዘለኹ ምሳይ ክትወርድ ኣይትኽእልን ወሲደ ሆቴል ወሲደ ክልተ መዓልቲ ከዓ ፀቢዩኒ ብቴሌፎን ንራኸብ ነና እወ ኣኸባታት በዚሑኒ ገለ መለ እናበለ እቲኣ መዓልቲ ኢለዮ ኣነ ክልተ መዓልቲ ካብዚ ንላዕሊ ክፀንሕ ኣይኽእልን እየ ስርሐይ ኣብኡ ፅበየኒ ኣሎ ክምለስ እየ ምስ በልኮ ጀርመን እቲ ቦታ ከዓ ካብቲ ከተማ ናይ ዝነበርኮ ዶርትሙንድ ንሆላንድ 3 ሰዓት እዩ ባቡር ፀገም የለን። ደሓን ዋላ ሕጂ ተመሊሰ መፅእ ዘሎ ሰሙን ንራኸብ ወይ ከዓ ደሓን ግዜ ምስ ረኸብካ ምስ በልክዎ ኖ ኖ ሎሚ ምሸት ክመፀካ እዩ። ሕጂ ክመፀኒ ከሎ ሓንቲ ማኪና ገለ ኤርትራውያን ነይሮም ምስኡ ወይ ከዓ ንሱ ኢሉኒ እዚኦም ተቃወምቲ ናይ ኢትዮጵያ እዮም ደሓን ኣብቲ ማኪና ፅንሑ ኢሎም ኣለኹ። ዘይኣትዉ እሞ ሻሂ ኖ ኖ ኖ ንስኻ ደሓን ምስኦም ክትፈልጦም የብልካን ግደፎ። ወረቃቅቲ ሒዙ መፂኡ ኢሉኒ ሕጂ ንሕና ሓዳሽ ማዕከን ሳተላይት ክንካረ ሓሲብና ኣሎና፣ ክንምስርት ማለት እዩ። እዚኣ ሳተላይት ከዓ ነቲኦም ተቃወምቲ ናይ ኢትዮጵያ ኣገልግሎት ንክትህብ፣ ሕጂ ንስኻ እቲ ስራሕ ሒዝካዮ ዘለኻ ሓላፊ ናይቲ ሓድሽ ዝምስረት ዘሎ ንስኻ ክትፍርም ኢኻ፣ ከምኡ ኢሉካ ፕረሲደንት ኢሉ ኣልዒሉካ። ኣነ ሕጂ እቲ ወረቃቅቲ ምስ ኣንበብኩ ንዓይ እቲ ኣገዳሲ ኣብቲ ኣግሪመንት ዘሎ ኣብ ዓመት ገለ ከባቢ 250,000 ዶላር ክትካረ ከለኻ፣ 24 ኣወርስ ማለት ቻነል ክትካረ ከለኻ ከምኡ እዚ ገንዘብ ክኽፈል ኣለዎ ዝብል፣ ኣነ ከዓ እንተፈሪመ ማለት ኣነ ሓላፍነት ናይቲ ዝፈረምኮ ክወስድ እዩ። መንግስቲ ከምኡ ኢላቶ ኣይበለቶን፣ እዚ ከዓ ኣነ ክምርምሮ ኣይኽእልን። ንዓ ሓንቲ ዝበለኒ ንዓኻ ሕጂ ፕረሲደንት ኢሉካ ፈርም። ኣነ ኢለ ከምዚ ሕጂ ዋላ ፕረሲደንት ትእዛዝ ናቱ ግና እቲ ገንዘብ ኢለ ኣነ ከመይ ገይረ ሕጂ 250,000 ኣብ ወርሒ ኣነ ሕጂ ዓቕሚ የብለይን። ፅባሕ ማለት እዚኦም ኢትዮጵያውያን ትብሎም ዘለኻ እንታይ ይሰርሑ እዮም፣ ሪስፖንሳቢሊቲ ከዓ እንታይ እቲ መደባት ንሶም ዘቕርብዎ ስለ ዘይፈልጥ ኣብዚ ክፍርም ኣይኽእልን። ሶሪ። ዳሕራይ ኢሉኒ ደሓን ንስኻ ሕጂ እቲ ትእዛዝ ናይ ፕረሲደንት ተግብር ኣይትኽእልን። እዚ ሕጂ ዝብሎ ዘሎ ኮኖ ፌክ እዩ። ምምስራት ናይ ሳተላይት ኣይኮነን፣ ፌክ እዩ። ለይትን መዓልትን ካብቲኣ ቤት ፅሕፈተይ ኮይኑ ነቲኦም ብፆቱ ኣብ ኣስመራ ዘለዉ እቲ ገንዘብ ክኽፈል ዘለዎ ሕጂ ዊዝን 1 ዊክ ሓንቲ ሰሙን እንተዘይመፀ ብመንገዲ ኤምባሲ ኣይትበሉ ገለ ካሽ ስደዱለ ኢሉ ገለ 150,000 ዶላር ገለ ዝኸውን እቲ ብፃዩ ናይ ሓደ ናይ ኢንጂነር ነይሩ ኣብቲ ኢንዱስትሪ ዜና ብመደብ እኳ ገንዘብ ሒዙ መፂኡ እቲ ሓደ ኢዱ ሂቡ። እቲ መደብ ነይሩ ኩሎም ክልቲኦም ተታሒዞም እቲኣ ቪዛ ማለት ካብ ኮንሱሌት ናይ ብሪቲሽ ክወስዳ እቲ ናይ ድሮ ናይ ቪዛ ናይ ዓዲ እንግሊዝ ኣውቂዑ ካብ ዓዲ ወሲድዋ ስለ ዝነበረ ክልቲኦም ተታሒዞም እዚ ገንዘቦም ሒዞም ኣበይ ከምርሑ ንዓዲ እንግሊዝ ነይሩ እቲ መደብ። ቪዛ ስለ ዘይቀንዓቶ ድሕሪ ከዓ እንድዒ እቲ ኣይመፀትን እቲኣ ቪዛ መደብ ናቱ ካልእ ቪዛ ማለት ኣዳልዩ ነይሩ መስለኒ ንኣውስትራልያ መላለስ ስለ ዝነበረ ከም ሚኒስተር ንኣውስትራልያ ኣምሪሑ። ንምንታይ ኢኻ እዚ ሕጂ ኩሉ ሒዝካዮ ነርካ ሕጂ ተቕርቦ ዘለኻ ንዓሊ ተፅልም ትገብሮ ዘለኻ ገለ ዝብሉ ብዙሓት እዮም። ሶሪ። ተቕርቦ ዘለኻ ንምንታይ ገለ መለ እዚ ኩሉ ተዓጊቱ ነይሩ ሕጂ ንምንታይ ይቐርብ ኣሎ ገለ ዝብሉ ብዙሓት እዮም። ኣነ እዚ መደብ እዚ ናይ መዛዘሚ ስለ ዝኾነ እቲ ኩሉ ዝብልዎ ዝነበሩ ቀዳማይ ነገር ሓምዳን ምሳና ኣይኮነን፣ ሓምዳን ስኢልካ ማለት ኣልዕሉ ዝገብሮ ዘሎ ናይ ዜና ከዓ ምስ የብሉን። እቲ ርኢኹሞ ኣለኹም ማለት ኣነ ባዕለይ ማለት ድዩ ፈልፈዳ እያ ዝበሃል እዚ ኩሉ መደባት ሎጎ ናይ ቲቪ ኤረ ዘሎ ከመይ ገይሩ ይቐርብ ነይሩ ቀዳማይ ነገር ንሶም ክሓትት። እቲ ጉዳይ ናይ ዓሊ ዓብዱ ሕጂ ገለ ካብ 8 ዓመት ገይሩ ኣሎ። ካብ ስርሑ ራሕሪሑ ኣብ ኣውስትራልያ እንታይ ይገብር ኣሎ ከዓ ተገዲሰሉ ኣይፈልጥን። እሞ ዓሊ ዓብዱ ከይዱ እንድዩ ሕጂ እቲ ንሱ ዘመስረቶ ወይ እቲኦም ናይ G15 ኣምባሳደራት ይኹኑ ገለ ንሶም እቲ መደብ ንሶም ዝሰርዕዎ ነዚ ስራሕ ንሕና ሒዝናዮ ዘለና ንኸይቅፅል ንኸይዕወት ንኸይሕይል ዝሰርሑ ዝነበሩ 8 ዓመት ከይዱ ንምንታይ ይቕፅል ኣሎ እቲ ሕጂ ነቲ ንሕና ሒዝናዮ ዘለና ስራሕ ንኸይሕይል ነቲ ማሕበረ ኮማት ማለት ከይሕይል ነቲ ታሪክ ናይ ህዝባዊ ግንባር ንኸይግለፅ መንእሰይ ንኸይሕይሉ 8 ዓመት ንምንታይ ቀፂሉ? መን እዩ እዚ ሕጂ ዝመርሖ ዘሎ? ዓሊ ዓብዱ ከይዱ። እዚ ኩሉ መደባት ንሕና ሕጂ ዋላ እቲ ኮንፈረንስስ ብደረጃ ናይ ሆርን ኦፍ ኣፍሪካ ኣምባሳደራት ተሳተፍዎ፣ ፖለቲከኛታት ተሳተፍዎ፣ ህያብ ንፕሬሲደንት ኢሳያስ ኣፈወርቂ ኣብይ ኣሕመድ ከዓ ነቲ መተባብዒ ናይ ኣዎርድ ዝተዋህበሉ ኮንፈረንስስ። ኮንትራክትስ ማለት ብደረጃ ናይ ሃገር ወኪለ ኣብ ዩናይትድ ኔሽን ተፈራርምናሉ ካንትሪ ፕሮግራም ዝበሃል ናይ 4 ዓመት ከም ህዝቢ ኣብ ኩሉ ማዕኸናት ዜና ናይ ኤውሮፓ ገለ ንምንታይ ኣብ ሚኒስትሪ ዜና ዘይወፅእ ዝብል ሕቶታት ብዙሕ ይቐርብ። ዓሊ የለን። እቲኦም ብፆቱ ግና እዚ ገስጋስ ኣንፃር እዚ ንሕና ንሰርሖ ዘሎ ዘካይድ ኣለዉ እቲ ሚኒስትሪ ዜና ክሳብ እዚ ብናቱ ማለት ፖለቲክስ ዝሰርሑ ዝነበሩ ንሱ ከዓ ዘምፅኦም ኣብቲ ቤት ፅሕፈታትና ኣለዉ። እቲ መንግስቲ ዝመዘዞ ሰብ ሓሊፍካ ንስኻ ኢኻ። ሕጂ እቲ ሚኒስትሪ ዜና ብመንገዲ ኣከለ እንተዘይመፀ ኣይዝርግሕን ዝብል ዘሎ እቲ ማለት እቲ ዓሊ ዓብዱ ዝመስረቶ፣ ዓሊ ዓብዱ ማለት እቲ ናቱ ጋይስት ይበሃል ብጀርመን ኣላ ማለት እዩ። ኣነ ሕጂ ንዓይ እንታይ ክገብሩ ኣሎ ሕጂ ቀረብካ ናብ ሚኒስትሪ ዜና ኩሉ መደባት ሰርሖ ዝነበርና ድኹም ይኹን ሓያል ይኹን በቲ ዓቕምና ዘፍቅደና ንሰርሖ ነርና። ቀፃሊ ከዓ ኩሉ ኣሕዛብ ናይ ብሄራት ናይ ኤርትርያ ዘሳትፍ ነቕርቦ ነርና። ዝተፈላለዩ ቋንቋታት ዓረብ፣ ብትግሬ፣ ብብሌን ኣብ ኣውስትራልያ ክመላለስ ከለኹ ሴሚናራት ኣብኡ ንገብሮ ዝነበርና ኩሉ ዘሳትፍ ነይሩ። ሕጂ እቲ ፀገም ኣነ እንተኾንኩ I'm leaving ከም ሰብ ግና ስራሕ ሃገር ዝሕይል እቲ ስራሕ ነካይዶ ዘለና ጠጠው ክብል ኣይኮነን። ከምኡ ክብል ከለኹ ከዓ እንታይ መሲልዎም ሕጂ ንሕና ከምዚ ጎስጓሳት እንተካይድና ደሓን ምስኡ ኣይትግበሩ፣ ዋላ በዓል ሰንቲያጎ ኣብዚ መፂኦም ወርሒ ምሳይ ኮለል ንብል ከተማታት ነዚ ስራሕ እዚ ከይዕወት፣ በዚ ቤት ፅሕፈት እዚ ንከይዕወት፣ እዚ ኣይምልክቶን እዩ ስራሕ ስቕ ኢልካ ዝገብሮ ዘሎ ባዕሉ እዩ። ኣነ ካብ ኣስመራ ዴሌጌሽን ስደዱለይ ወይ ከዓ ሳንቲያጎ ስደዱ ኣይበልኩን። ብመደብ እኳ መፂኦም። ወኪል ናይ ሚኒስትሪ ዜና ስለ ዝኾንኩ ኣነ ተቐቢለዮም፣ ካብ ኣይርፖርት ተቐቢለዮም፣ ወርሒ ከዓ ምሉእ መደባት ንሰርሕ ኢና፣ ገሊኡ ከዓ ክሳብ ሕጂ ናይ መዘናግዒ ነዚ ከይዕወት ከዓ ክሳብ ኣብ ማንሃይም እቲ ምሳይ ዝነበረ ካመራማን ብዝገበሩ ገይሮም ነቲ ድምፂ ንኸይወፅእ ነቲ ተሽሙ ኣውፂኦማ ካብቲ ካመራ ናቱ። 4-5 ሰዓት ዝሰርሐናዮ ስራሕ ማለት ብዘይ ድምፂ ስለ ዝኾነ ተደርቢዩ። ኣብ ዝኾነ ቦታታት ከድካ ሓምዳንሲ እዚ ዝሰርሕዎ ዘሎ ዋላ ካብ ፌስቲቫል ከዓ ኣነ ዓው ኢለ ተዛሪበ ኣውፅዎም ተባሂሎም መሳርሕተይ 20 ዝኾኑ ብተወፋይነት ዝሰርሑ ዝነበሩ ካብ ከይስራ ጠሪዞም። እዚ ኩሉ መደባት ካብ ኣስመራ ዓሊ ዓብዱ ዝመርሖ ዝነበረ እኮ። ዋላ እቲኦም ኣባላት ናይ ሚኒስትሪ ዜና ምሳይ እናሰርሑ ከለዉ ውፁ ተባሂሎም ወፂኦም ምሳይ። ሕጂ ኣነ እቲ ጌጋ ክድገም የብሉን ክብል ከለኹ ማለት ካልእ ኢለ ወይ ከዓ ማለት ሰብ ከፅልም ወይ ናብ ከለ ፈትየ ከለ ፀሊኤ ዘይኮነስ እዚ is a joke። እዚ ክንኣልዮ ክንእል እንተዘይከኣልና ማለት ንሕና ማለት ንጋገ ኣለና። እዚኦም ሕጂ ንሕና ሓለፍቲ ናይ ዜና ኢና። እዚ ሆርን ኦፍ ኣፍሪካ ማለት ናትና ኣይኮነን። ናይ መን እዩ እዚ? ንሕና ንቕርቦ ዘለና መደባት እንታይ ናይ ወያነ ድዩ? እዚኦም ብመደብ ዝሰርሑ። ስለዚ ኣነ ዓው ኢለ ክዛረብ ከለኹ እዚኦም ሲ ደገፍቲ ናይ ገፊፍትን እዮም ከምኡ ዝገብሩ ዘለዉ። ስቲል ኣብቲ ገዛና ኣብ ምሳና ኣሎ፣ መሳርሕትና እዩ። ያኔ ስራሕ ደልየ ወይ ከዓ ማለት ስልጣን ደልየ ወይ ከዓ ዘቕርቦ ነገር እቲ ሃገር ግና እቲ መኸተ ቀፃሊ እዩ። ካብ 65 ጀሚርና ኮርተት እናበልና ክሳብ ሎሚ ማለት ነዚኣ ሃገር ዝትንክፍ ስቕ ኢልካ ደቂስካ ማለት ኣይምልክተንን ኢልካ ክትሪኦ ኣይትኽእልን። ደይ ውዲታት ኣነ ሕጂ ኣብ 69 ነቲ ቅያደ ልዓማ መኪተ ተኣሲረ። ካብ ማእሰርቲ ምስ ወፀኹ ነዚኦም ናይ ህዝባዊ ሓይልታት ክምስረት ከሎ ጌጋታት ኣሎ፣ እዚ ጌጋታት እዩ ዓው ኢለ ተዛሪበ፣ ተነፂለ፣ ወላ ክሳብ ሜዳ ዝገደፍኩሉ ምኽንያት ነይሩ። ሕጂ ከዓ ኣብዚ ዕድመ እዚ እዚ ጌጋታት እናረኣኹ ናጌ 15 ገለ መለ እሱ ከዓ ኣይበልኩም። እቲ ዋጋ ከዓ ሕጂ ክኣስሩና ኣይኽእሉን እዮም። ሓንቲ ዝገብርዋ ዝኽእሉ ብድሕሪት ተሓቢእካ ከዓ ትገብር። ሕጂ እቲ ጎስጋስ ዝካየድ ዘሎ ናትና ሓያል ማዕከን ዜና ክንፈጥር ከሎና እዚ ኣይምልክተናን እዩ ዝበሃል። ሆርን ኦፍ ኣፍሪካ ዝገብሮ ዘሎ ሆርን ኦፍ ኣፍሪካ ፈተውቲ ሃገር ካብ ፕሮፌሰር መሓመድ ሓሰን በዓል ኤልያስ ካብኦም ዝዓቢ ካድር ናይ ህግደፍ ኣሎ ዝብል ሰብ እንተሎ በዓል ቴድሮስ ጎይትኦም፣ በዓል ዑስማን ጉላይ፣ በዓል መሓመድ በደዊ፣ እዚኦም ሕጂ መንእሰይ ምሳና ዘለዉ በዓል ወዲ ጆቫኒ፣ ኣሽሓት ሽማቶም ኩሎም ዝሰርሑ ዘለዉ እዚኦም ሃገሮም ዝፈትዉ እዮም። ንሃገሮም ከዓ ክንድዚ ሂቦም ኣይሕልፉላን እዮም። ምስኦም ኣይትስርሑ፣ ወከልቲ ናይ መንግስቲ ኣይኮኑን፣ ኣይምልክቶምን እዩ እቲ ጎስጋስ። ህሉ ኩነታት ክንሰርሕ እንተኾንና በዚ ማዕከን ኣይትስርሑ፣ ምሳና ስርሑ፣ ኣይናትናን እዮም። ከምኡ እናበሉ ማለት እቲ ኩሉ ሓያል እቲ ኣነ ዘቕርቦ ዝነበርኩ መዳባት መስረቲ ናይ ህዝባዊ ግንባር ኣብ 74 ዝመስረቱ ገሊኦም ተሰዊኦም ሓሊፎም፣ ገሊኦም ዓዲ ተመሊሶም ይሰርሑ ኣለዉ፣ ገሊኦም ከዓ ኣለዉ። ነዚኦም ሕጂ ከምዘየለዉ ጌርካ ቆፂርካ፣ እዚኦም ቆልዑ ሕጂ መፂኦም ዘለዉ ሓደ ክልተ ንሕና ኢና መስረቲ፣ ንሕና ኢና ሓለፍቲ ገለ ዝብሉ ዘለዉ፣ እዚ ጌጋ እዩ። ኣነ ከዓ ኣብዚ ዕድመ ሕጂ ከይሞትኩ ከለኹ እዚኦም ንዓይ ከላግፁለይ ወይ ከዓ ከም ሓለፍቲ ገይረ ክወስዶም ኣይኽእልን። እቶም እንጀርኦም ክኣልዩ ክሰርሑ ይኽእሉ እዮም። ሕጂ ሓንቲ ንምንታይ ከምዚ ተቐርብ ኣለኻ? I'm leaving። እዚ ስራሕ እዚ ይትረፈኒ፣ ከምዚ ክቅፅል እንተኮይኑ ይትረፈኒ። I'm not ready። ህዝብኻ እናተበሻጨወ፣ እቲኦም ሓያላት ኣባላት ናይ ህዝባዊ ግንባር መንእሰይ ከዓ ንዖም ዘሳቂ ዘየሎ ከዓ ነገራት ፈጢርካ ከም ፀላእቲ ጌርካ ክትቕርቦም፣ ብናይ ሃገራዊ ድሕነት ክተፈራርሖም፣ ኣብ እንዳ ሻሂታት ከድካ ገለ መለ። እዚኦም እንታይ ይፈልጥዎም? ሃገራዊ ድሕነት እንታይ ይፈልጡ? ገድሊ ናይ ህዝቢ ኤርትራ እንታይ ይፈልጡ? ንሕና ኢና፣ ንሕና ንብለኩም ግበሩ፣ ኣብ ዘይእትወኩም ነገር ኣይትእተውን ትብል ከሎ ንስኻ ሕጂ ኣገልግሎት ክትህብ ኢኻ ተመዚዝካ ዘለኻ። ንስኻ ንሰብ ከም ዝግበሩ ኣይትግበሩ ዘይኮነስ እቲ ህዝቢ ልዕሊ 50 ዓመት ብተወፋይነት ክሳብ ሎም ግቡኡ የማልእ ኣሎ። ካብ ዲያስፖራ ንገድሊ ዝወፁ ኣሽሓት እዮም። ገሊኦም ተሰዊኦም፣ ገሊኦም ከዓ ክሳብ ሕጂ ኣብቲ ሃገር ይነብሩ። እዚ ሕጂ ናይ ሎሚ መደብ ናይ መጨረሽታ ስለ ዝኾነት፣ እቲ ጌጋታት ከይድገም ርእስቲ ሒዛ ስለ ዘላ፣ እዚኣ ማለት ከየንዋሕኩ ክዛዝማ እየ። ግና ቅድሚኡ እዚኦም ሕጂ ካልእ ሸነኽ ክንርኢ እዮም። እቶም ቀንዲ ከዳዓት ንብሎም ዘለና ሕጂ ኣብቲ ግዜ ወራር ወያነ ካብ ኤውሮጳ፣ ካብ ዝተፈላለየ ዓለም፣ ዋላ እቲኦም ሕጂ ኣምባሳደራት ዝነበሩ ምስኦም ተፀንቢሮም ኣብ ኣዲስ ኣበባ ኣምሪሖም፣ እቲ ግዜ ወያነ ምስ መለስ ዜናዊ ከዓ ልኡኻት ሰዲዱሎም፣ ኩሎም ምስኡ ዝሰርሑ ዝነበሩ ሎሚ እዚ ኩናት ኣብ መንጎ ፈደራላዊ መንግስትን ወያነ ክለዓል ከሎ ሕብሮም ቀይሮም። ብፍላይ ከዓ እቲ ብቋንቋ ዓረብ ዘንብቦ ዘለኹ ንዓይ ኣይገርመንን እዩ። ወያነ ተቐርቂራ ስለ ዘላ ሕጂ ከምዚኣ ናይ መርከብ ቲታኒክ ትጥሕል ከላ ርኢኹማ ትኾኑ እቲኣ ፊልም። ከማ ሕጂ ኢሎሞ ኣለዉ እቲኦም ሕጂ ወያነ መዓልታት ናተ ተቆፂሩ ስለ ዘሎ እንዲ I don't know። ኣነ ገሊኦም ሓንቲ ሰሙን እያ ውግእ ክጅመር ከሎ ገሚትካ ክትዛረብ ትኽእል ኢኻ። ወርሒ ይወስድ ዶ፣ ሰሙን ይወስድ ዶ፣ ገለ መለ ግና ደሓን። ኣነ እንታይ በሃላ እየ፣ ቀስ ኢልና ክንርእዮ ኣለና። ግና ሓንቲ ክንፈልጣ ዘሎና ወያነ ድሕሪ ሕጂ ማለት ህላዊኣ ክትጠፍእ ከም ምዃና እዚ ወያነ ክንብል ከሎና ማለት ህዝቢ ትግራይ ኣይኮነን። እዚኦም ሕጂ እንታይ ይብሉ ኣለዉ? ካብቲኦም ኣምባሳደራት ጀሚርና እዚ ማለት ሚሳይል ኣንፃር ኣብ ኣስመራ ተኩሱ ዘሎ ንሕና ሕጂ ምስ ህዝብና ምስ ሓይልታትና ጠጠው ክንብል ኣለና። ቀደም እቲ ሕልሚ ካልእ ነይሩ። ታንኪታት ናይ ወያነ ሒዝካ ክትመፅእ ነቲ ስርዓት ክትግምጥል ነይሩ። ከምኡ ኣብቲ ትግራይ ዝዛረብዎ ዝነበሩ ኣብቲ ናይ ማዕከናት ዜና ናይ ትግራይ ዘሎ ሰምዖ ነርና። ኩሉ ቋንቋ ዓረብ ሰምዖ ነይረ፣ ትግርኛ ሰምዖ ነይረ፣ ኣምሓርኛ ሰምዖ ነይረ፣ ኩሉ ሰምዖ ነይረ። ሕጂ ከዓ እቲኣ ሓንቲ ማሳይል ዋላ ክልተ ማሳይል ኣብቲ ጎልጎል ናይቲ ኣይርፖርት ዘሎ ምስ ወረደት ንሶም ኩሎም ሃገራውያን ኮይኖም። ንስኻ ሽዑ ትጠራጠር፣ ዋ ንሕና ደኣ እዚኦም ስራሕና ፅቡቅ ምስ ሃገረይ ክትብል ከሎ። ኣነ እዚኦም ማዕረ ከምቲ እቲ ግፍዕታት ወያነ ኣንፃር ህዝቢ ኤርትራ ዝገበረቶ እዚኦም ከምኡ ኣይፍለዩን። ዋላ እቲ ወራራት ሕጂ ኣብ ተሰነይ ቃለ መጠይቃት ኣብ ተሰነይ ኣብ ዓሊ ግድር ኣብቲ ናይ ዘለምበሳ ኣብ ኩሉ ኮለል ኢለ ክሳብ ዓሰብ በፂሑ። ብፍላይ ከዓ እቲኣ ኣብ ኮንያ፣ ኮንያ ትበሃል ቦታ ኣላ። ኣብቲ ዓሊ ግድር ምስ በፃሕኩ ኣብ ተሰነይ ዝገበርክዎ ቃለ መጠይቅ ኣሎ ምስ ኤርትራውያን ደቂ እቲ ከባቢ እዮም። እዚ ሕጂ ብዛዕባኡ እንተተዛሪበ ማለት ንሕና ኣብዚ ግዜ እዚ ኣይዋፃናን። ሽማት ከዓ ጠቂሱ ደቅና ኣነ ኢሉ ወያነ ከምኡ ከም ትገብር እዚ ርዱእ እዩ። ፅልኢ ዘሎ ኤርትራ ንኸጥፍኡ ሓሲቦሞ ዝነበሩ ዕላምኦም እቲኦም ገለ 70,000 ዝሰጉግሉ ግዜ ስለ ዝነበረ እዚ ንሕና ከምኡ ከም ዝገብሩ ኣብ ሳልሳይ ወራይ ርዱእ እዩ ንዓና። ንዓይ ዘሕዘነኒ ኢሉ ሓደ ዓብ ካብቲኦም ዓበይቲ ዓዲ ኣብ ተሰነይ ዝነብር ሰብ እዩ። ንእሽቶ ትካል ኣላቶ። ሽማት ጠቂሱለይ። ንስኻ ገዲም ተጋዳላይ ኣብ ጀብሃ ስለ ዝነበርካ በዓል ኣከለ ትፈልጦም ዶ? እዚኦም ሲ ነቲ ወራር ወያነ ዘካየዱ ዝነበሩ ተጋሩ ዝመርሑ ነይሮም። ኣበይ ይመርሕዎም ነይሮም ምስ በልክዎ ኢሉኒ፣ እቲኦም ማለት ኣብ ንእሽቶ ኣሎ እቲኦም ዞባታት ሓለፍቲ ናይ ህዝባዊ ግንባር ኣብቲ ቤት ፅሕፈታት ካብቲኦም ገባር ካብቲ ህዝቢ ኣብቲ ገዛውቶም ሒዞም እዚ ሻዕብያ ይሰርሕ እዩ፣ እዚ ጃሱስ ናይ ሻዕብያ እዩ። እዚኦም ሕጂ ኣብቲ ታሪክ ናትና ኣይተገለፀን ኣሎ። እዚ ንሱ ዝፈልጦም ብሽማት ከዓ ንሕና ኢትዮጵያ ሲ ናይ ሎሚ ዘይኮነስ ኣብቲ ግዜ ብረታዊ ግፍዕታት ናይቲ ስርዓት ሃይለ ስላሴ ይኹን ናይ ደርጊ ይኹን ናይ ወያነ ይኹን ኩሉ ፈልጦ ኢና፣ ሰጊርናዮ ከዓ ኢና። ደቅና ግና እዚኦም ንሕና ቀደም ንቕልቦም ሕግዞም ኣብቲ ግዜ ኣብ ጀብሃ ሲ ኣነ ባዕለይ ካብዚ ወፂኤ ካብ ተሰነይ ሓገዝ ንክህብ ተኣኪብናዮ ዘለና ሓገዝ ካብ ህዝቢ ካብቲኦም ድኻታት ኣኪበ ከብቲ ይኹን ኣባጊዕ ይኹን ገለ ባዕለይ ክሳብ ንጀብሃ ኣብፅሓላ ዝነበርኩ። እዚኦም ሕጂ ቅድሚቲኦም ወረርቲ ናይ ሃገርና ተሰሪዖም ምስ ረኣኽዎም እዚኣ ሲ በጃኻ እዚኣ መልእኽቲ ኣብፅሓለይ ኣብቲ ደገ ዘለኹም ዘይትፈልጥዎ ነገር ክትፈልጡ እዩ። ሎሚ እዚኦም ሕጂ ማለት ንሕና ምስ ሃገርና ምስ ህዝባዊ ግንባር ኢና፣ ምስ ገሊኦም ከዓ እቲ መዓረዳ ትበሃል ተቃወምቲ ፈሺላ እያ፣ ንሕና ሕጂ ምስ መንግስቲ ክንሰርሕ ኣለና። እቲ ካልእ ቀስ ኢልና ደሓን ናይ ውሽጣዊ ጉዳይ ስለ ዝኾነ እቲ ብዛዕባ መንግስቲ ምእላይ ገለመለ ቀስ ኢልና ብሓባር ንርእዮ። ኣበይ ብሓባር ትርኢ? እዚኣ እቲኦም ሃገርካ ዝወረሩ ትመርሕ ዝነበርካ ሕጂ ንስኻ ማለት ሃገራዊ ክትኸውን ኣይትኽእልን። ገሊኦም ኣለዉ ከዓ ዓው ኢሎም "We stand with ትግራይ" ዝብሉ ዘለዉ ፅሑፍ ኣሎ። እቲ ናይ ማዕከናት ዜና ከዓ ዘስካሕክሕ እኳ እዩ ተንብቦ ዘሎ። ዓረብ ሕጂ ሞር ናሽናሊዝም። ንስኻ ሕጂ ንዓይ እንታይ ይፅሕፉ እዚ ስቕ ኢልካ ደጋፊ ናይ ህግደፍ፣ ኣነ ደጋፊ ናይ ህግደፍ ኣይኮንኩን፣ ኣነ ህግደፍ እየ። ኣነ ደጋፊ ናይ ህግደፍ ኣይኮንኩን፣ ኣነ ህግደፍ እየ። እቲ ኩሉ ዝዛረቦ ዘለኹ ከዓ ነዚኣ ህግደፍ ንኸይትጠፍእ፣ ነቲ ሃገር ከይትጠፍእ ኢለ ዝዛረቦ ኣለኹ። ረብሓ ናይ ነፍሰይ የብለይ። መፂኻ ሕጂ ሎሚ ፅቡቕ ብቋንቋ ዓረብ ክትፅሕፍ ትኽእል ኢኻ፣ ዶክተር ክትኸውን ትኽእል ኢኻ፣ ሓላፊ ናይ ሰልፍታት ዝብልዎ ዘለዉ ናይ ጃሃድ ትኹን ወላ ናይ ኣጋዝያን ክትኸውን ትኽእል ኢኻ። ግና ንስኻ ሕጂ we stand with ሓይልታት ናይ ህዝቢ ኤርትራ፣ ዳሕራይ ምስኡ ተዓሪቕካሲ ነዚ ዳግማይ እታ ታርጌት ኩሉ ሻብ ንሕና እዚኦም ምስኦም ፅልኢ የብልናን፣ ምስ ህዝቢ ፅልኢ የብልናን፣ ፀላኢና ኢሳያስ ኣፈወርቂ እዩ እናበሉ ዝጭርሑ ዘለዉ ስቲል ማለት ኣብቲ ኣፀሓሕፋ ናቶም የቕርብዋ እዮም። ዓቢ ፀገም ማለት ዘሎና ኣብቲ ሃገር ኢሳያስ ኣፈወርቂ እዩ። ከምኡ ክትሓልም ትኽእል ኢኻ። መን ኮንካ ኢኻ ዲኻ ንስኻ ሕጂ ሓደ ሙሉእ ዕድሚኡ ኣብቲ ገድሊ ዘሕለፎ ኩሉ እቲ ወራራት ዝሰዓረ፣ ብዓቢኡ ከዓ እቲ ናፅነት ሃገር ኤርትራ ክበሃል ከሎ ህግደፍ ክንብል ከሎና እቲ ሓላፊ ናታ ከዓ ሽዑ ማለት ኢሳያስ ኣፈወርቂ ነይሩ። ሕጂ እቲ ናፅነት ዘምፃልካ ሰብ 40 50 ዓመት ዝኸውን ኣብ ሜዳ ማለት ከይወፀ ባላሶታት የብሉ ኣብ ኤውሮጳ ገለ መለ፣ እዚ ማለት ኣብቲኣ ከም ህዝቡ ኣብኡ ዝነብር ዘሎ። እቲ ሓደ ስቕ ኢልካ ሙሉእ ዕድሚኡ ካብ ሶሻል ዝነብር ኣብቲ ኤውሮጳ ዋላ ኣብ ኣሜሪካ ኮይኑ እንታዋይ ዘይትፈልጡ መፂኡ እዚ ነዚ ፀላኢ ናትና ክብሎ እሞ ፀላኢኻ ይኹን፣ ፀላኢ ህዝቢ ኤርትራ ግን ኣይኮነን፣ ፀላኢ ናተይ ኣይኮነን። ስለዚ ኣነ ኩሉ ሻብ ደግማ ዘለኹ እቲ ጌጋታት ካብቲ ቅያደ ልዓማ ጀሚርና ኣብኡ ከዓ ህዝባዊ ሓይልታት ኣብ ህዝባዊ ግንባር ሰጊርና ናፅነት መፂኡ። እዚ ንኣሽቱ ንኣሽቱ ኣብ ውሽጥኻ ኮይኖም ዘጥቅዑኻ እዚ ጌጋታት ንኸይድገም እኳ እየ ዝዛረብ። እቲኦም ብፆተይ ስክፍታ ሓደ ክልተ ኣለዉ፣ ስክፍታ ፈጢሩሎም ንዓይ ዝደወሉለይ ብፅቡቕ ተበግሶ ማለት ኣብዚታት ክትኣቱ የብልካን፣ ግዜኡ ኣይኣኸለን። ኣነ ሕጂ I don't know ግዜኡ ኣይኣኸለን እናበሉ በዓል ስዉእ ዓሊ ሰይድ ዓብደላ፣ እቲኦም በዓል እብራሂም ዓፋ፣ በዓል ኩሎም ማለት እቲኦም ጀጋኑ ዝነበሩ ኩሎም ሓሊፎም ከምኡ እናበሉ ግዜኡ ኣይኣኸለን። ወላ ፕረሲደንት ክትሓቶ ከለኻ ኣነ ግዜ ሕጂ ነዚታት ክፅሕፍ እንተኮይነ እቲ ስቶሪ ማንም ተጋዳላይ ኢሉካ መፅሓፍ የድልዮ። ኣነ ቃለ መጠየቅ ካይደ ነረ ምስ ፕረሲደንት ኢሳያስ ክፅሕፍ እንተኮይነ ወላ ሓደ ኢንዲቪድዋል ሽማት ከይጠቀስኩ ኢሉካ ናይ ሓደ ተኣምር ጅግንነት ተወፋይነት ናይ ሓደ ተጋዳላይ ንማንም ተጋዳላይ መፅሓፍ የድልዮ። He's right። ነዚ ታሪክ ክንገልፅ እንተኾንና፣ ነዚ ታሪክ ክንስንድ እንተኾንና፣ ስቕ ኢልካ እዚኦም ሓደ ክልተ ዳሕራይ ዋላ ሕጂ መንነት ኣብ 2012 ሽዑ ማለት ንስራሕ ክሕዙ ክምዘዙ ምስ ተመደበ ሽዑ መንነት ኣውፂኦም። እዚ ኣይግደሱን ነይሮም ብዛዕባ ጉዳይ ሃገር። እዚ ኩሉ ንገልፆ ዘለና ሕጂ ዝመፂኡ ንዓይ ንሱ ከመሓድረኒ ወይ ኣነ ዝገብረካ ኣበይ ዝነበረ እዩ ንዓይ ዘይኮነስ ዋላ ነቲ ህዝቢ ልዕሊ 40 ዓመት 50 ዓመት ማለት ለይትን መዓልትን ኮርተት እናበሉ ነዚ ንሃገረ ኢሎም ምስቲኦም ካብቲ ንእሽተ ገንዘብ ሰሪሖም ዘእትዎ ምስቲ ናይ ደቁ መቒሉ ንዓኻ ይበካ ነቲ ገድሊ ክዕወት ነቲ ህዝባዊ ግንባር ክዕወት። ኣብ መጨረሽታ ክብላ ዝደሊ ሕጂ ነዚኦም ድራጎን ሃይለ መለኮት ዘይፈልጡ ዋላ ሰሚዖም ከማን ብሽሙ ኣይፈልጡን እዮም። እዞም ሕጂ ናብ ዜና ንሕና ኢና ነካይዶ ዝብሉ ዘለዉ ክሳብ ሎሚ እቲኣ መደብ ሒዘያ ነረ ቅድሚ 15 ዓመት ኣብ ኮሎን ዘካድናዮ ምስራት ናይ ህዝባዊ ግንባር ቤት ፅሕፈት። እታ ቤት ፅሕፈት ባይዘወይ ድሕሪ ናፅነት 93 እቲኦም ኣብኡ ዝሰርሑ ዝነበሩ ኣብ በርሊን ኤምባሲ ዝኸፈቱ ንሶም ኣለዉ ከዓ ክሳብ ሕጂ። ሽማቶም ኣብ ዜና ተጠቂሱ ኣይፈልጥ፣ መን እዮም ክሳብ ተዛሪብናላ ንፈልጥ ክሳብ ሕጂ። ግና ክሳብ ሎሚ ንዓይ እቲ ኣብ መደብ ብሃንደበታዊ ኣይኮነትን። ንብፃይ ድራጎን ደዊለ ኢለዮ፣ ንስኻ ሓደ ካብቲኦም መስረትቲ ናይዚ ቤት ፅሕፈት ህዝባዊ ግንባር ኣብ ሰብዓታት ቅድሚኡ ከዓ ይሰርሕ ነይሩ። ንሱ ግዲም ተጋዳላይ ስለ ዝኾነ ዋላ ኣብቲ ግዜ ጀብሃ ነይሩ። ምሳኻ ቃለ መጠየቕ፣ እዚ ሲ ታሪኽ ኩሉ ሻብ ይግለጽ እዩ። ግና ከምዚ ዶኩመንቴሽን ጌርካ ሰኒድካ ሲ ክቐርብ ኣለዎ። እቲ ህዝቢ ብብዝሒ እቲ ህዝቢ ስለ ዘይፈልጦ ኢለ ሕራይ። እቲኣ መዓልቲ ተቋፂርና ካሜራ ሒዝና መፂና፣ እቲ ቲም ናይ በዓል ሙሴ ብርሃ ብፃይ ምሳይ ኣብቲ ቤት ፅሕፈትና ስለ ዝነበረ ንሱ ተታሒዝና ክንኸይድ ከሎና ኣብቲኣ መዓልቲ ብሃንደበታዊ ከዓ ሆስፒታል ኣትዩ። ሽዑ ብፃይ ሓውስላስ ኣብቲ ኣብ ፅጌ ፃና ሽዑ ብሓንሳብ ኣብ ኤምባሲ ስለ ዝነበርና ንሱ መፂኡ ከዓ ካብቲኦም ሽዑ ተማሃራይ ከሎ ምስ በዓል ድራጎን ኣብ ሰብዓታት ከዓ ዝነጥፍ ዝነበረ ኣካል ስለ ዝኾነ ተረዳዲእና ሆስፒታል ኣትዩ። ኣነን ሃብተኣብን ንግሆ እሞ ሰላም ክንብሎ ኣብ መደብ ክትቕፅል ክትኸይድ ኣለዋ፣ ንስኻ በቲ ዓቕምኻ ተቕርቦ፣ ካልኦት ከዓ ምሳኹም ኣብቲ ሰብዓታት ኣብቲ ቤት ፅሕፈት ዝነጥፉ ዝነበሩ ዓዲምና ክነካይዶ ኢልና ተበግሶ፣ በዚ ተበግሶ እዚ እቲ መደብ ጌርና። እቲ ሓንቲ ክሳብ ሕጂ ኣብ ሓንጎለይ ክርስዓ ዘይክእል፣ ኣብ ሆስፒታል ምስ ከድና ነቲ ዶክተር ናይ ዝኣልዮ ዝነበረ ኣብቲ ሆስፒታል ፍቓድ ክንሓትት ምሸቶ ከባቢ ሰዓት 7 ንሓንቲ ሰዓት ቁሩብ ሎሚ ኣኸባ ኣሎና ኣብኡ ክሳተፍ ምስ በልናዮ፣ እቲ ኣቓል ኣነ ኣብቲ መደብ ኣየቕረብናዮን። እቲ ዶክተር እንታይ ኢሉና? ኢሉና፣ ሓንቲ ክትፈልጥዋ ዘለኩም፣ እዚ ሕጂ ትርእይዎ ዘለኹም ኣብቲ ኢንተንሲቭ ኣቲና ኣሎና፣ ግና ሰዓታት ተሪፍዎ ስለ ዘሎ ኪዱ ርኸብዎኹም ን5 ደቂቕ ኣፋንዎ፣ ምምፃእ ገለ መለ ረስዕዎ። I don't know ኢሉና። ሕጂ በቲ ሒዝዎ ዝነበሮ መደብ እሱ ከዓ ላስት ሚኒት ከይዱ መስሉና ሆስፒታል፣ ፃዕረኛ ስለ ዝኾነ፣ ተጋዳላይ ስለ ዝኾነ፣ በቲ ናቱ ናይ ሕማም ናቱ ኣይተገደሰን። ኣብ ሆስፒታል ምስ መፀና እቲ ዶክተር ኢሉና፣ ኖ፣ ኖ፣ ክውፃእ ኣይኽእልን እዩ። ኣነ I don't know፣ ንፍትን ኣሎና ማለት እቲ ግና ብዙሕ ዝፀንሕ ኣይመስለኒ። ኣፋንዎ ምስ በለና ንሕና ሽዑ ማለት ሰንቢድና ከድና ከዓ ንሱ ሰላም ኢሉና፣ እቲኣ ናይ መጨረሽታ ትንፋስ ናቱ ኢሉ፣ ደሓን ኣካይድዎ፣ ኣነ ብልበይ ምሳኹም ኣለኹ ገለመለ ኢሉና። ሞባይል ግደ ኣሎካን ሞባይል ናቱ ወሲድና ናምበር እሞ ክንድውለልካ፣ እቲኦም ኣብኡ ዝርከቡ ሎሚ ብፆትካ ስለ ዝኾኑ፣ ሓላፊ ናቶም ስለ ዝኾንካ ሰላም ክትብሎም ገለ ምስ በልና ሕራይ ኢሉ። ኣብቲ ቴሌፎን ከዓ ተሰኒዱ ስለ ዘሎ ኣብቲ ናይ ቀዳማይ ክፋል ኣብቲ ናይ ኮለን ኮሙኒቲ ናይ ኤሪትሪያን ኮሙኒቲ ኣብ ጀርመን ትብል መደብ ኣቕሪብና ዘለና ቅድሚ 15 ዓመት ዘካየድና መደብ እዩ። ክዛረብ ከሎ ሃብተኣብ ነቲ ዘረባ ናይ ዶክተር ሰሚዑ ስለ ዝኾነ ኣብቲኣ ፊልም ትርእዮ ክዛረብ ምስ ጀመረ ክነብዕ ጀሚሩ። እቲኦም ካልኦት ከዓ ተተንኪፎም። እቲ ድምፂ ናቱ ከዓ የርእየካ ማለት ቁሩብ እቲ ጥዕንኡ ተተንኪፉ ከም ዘሎ። መደብና ሰዓት 10 ክዛዘም ከሎ ደቂ ሓደ ልቢ ፕሮግራም ምስ ወዳእና ንሕና ሽዑ መሲዩ ኣብኡ ተደሪርና ምስኦም ኣዕሊልና ኣብቲኣ ሆቴል ክንሓድር ማለት ወሲድና ለይቲ ክንምለስ ሕጂ ማለት ደኺምና ነርና። ሰዓት 12 ተደዊሉልና ኣብቲ ሆቴል ኣምባሳደር ድራጎን ዓሪፉ። እቲ መንጎቲያ ናይ መጨረሽታ ቃል ዘቕረባ 4 ሰዓት ነይሩ። ሰዓት 8 ኣዛሪብናዮ፣ ሰዓት 12 ዓሪፉ። ክሳብ እቲኣ ናይ መጨረሽታ ትንፋስ ናቱ ህዝባዊ ግንባር ኤሪትሪያ እናበለ እዩ። ሕጂ እዚ ታሪክ እዚ ዘይፈልጥ ሰብ እንታይ እዩ ህዝባዊ ግንባር፣ ተወፋይነት ናይ ህዝቢ ኤሪትሪያ ኣብ ዲያስፖራ ዝነብሩ እንታይ እዩ፣ እዚኦም ክፈልጡ ኣይኽእሉን። ብፃይ ድራጎን ክስለፍ ከሎ እዚኦም ዋላ ኣይተወለዱን ገሊኦም። ዋላ እቲኦም ዝተወለዱ ከዓ ዋላ ኣዚኑ ኣሎ ኣብቲ ናይ መባእታ ቤት ፅሕፈት። ሕጂ መፂኻ ንስኻ ነቲኦም መስረትቲ ናይዚ ህዝባዊ ግንባር ኣብ ሃገር ይኹን ኣብዚ ይኹን ንስኻ ልዕሊኦም ኮንካ ንዖም ከም መምህር ኮንካ ክትቐርብ፣ ኣነ ዝውስኖ እዚኦም ኢልካ ግዜና ዘይምጥፋእ ይሓይሽ። ኣነ ሎሚ ወዲአ ኣለኹ። እቲኦም ከዓ በዚ ዘረባ ናተይ ተተንኪፎም ዘለዉ እንተለዉ፣ እንታይ ክብል፣ ሓቂ ኩሉ ሻብ ዕድመ 21 ዓመት ከሎ ተኣሲሩ። እንታይ ነቲ ኣቀያደ ልዓማ ኣብ ደገ ኮይነ ዘይኮንኩ ኣብቲ ውሽጢ ኣብቲ ኣኸባታት ኣነ ኣባል ናቶም ስለ ዝነበርኩ ምስኦም ስለ ዝነበርኩ ዓው ኢለ እዛረብ ነይረ። እዚ ጌጋ እዩ። እዚ ኣብ ናይ ሕድሕድ ኩናት ከውዕለና፣ እዚ ትገብርዎ ዘለኹም ማለት ፋሕ ከብላ እዩ ነቲ ኣሰውራ እናበልኩ እዚ ብዙሕ ይዛረብ ኣሎ። እዚ ማለት ክእሰር ኣለዎ፣ ተኣሲሩ። ህዝባዊ ግንባር ከዓ ከምኣና እዚ መስሪትኩሞ ዘለኹም ማለት ምስቲ ዘሎ ኣብ ኤርትራ ኣይከይድን እዩ። እዚ ቲዮሪ ሒዝኩሞ መፂኹም ዘለኹም ማለት ንስኹም ቀዳማይ ነገር ሓንቲ ሓድነት ናይ ህዝቢ ኤርትራ ዝሕሉ ነገር ክትገብሩ እንተኾንኩም ፅቡቅ እዩ። ከይጀመርኩም ከለኹም ካብ ዓደን ተመስሪቱ እቲ ጉባኤ ኣብ ስዶሃ ዒላ ክካየድ ከሎ ኣብ ሰለስተ ዖበል በይና፣ ኣቡ ጠያራ በይኑ፣ እቲኦም ከዓ ደቂ ቀይሕ ባሕሪ በይኑ። ኣብዚታት ሕጂ ዳግማይ እቲ ጌጋታት ኣብኡ ዝግበር ዝነበረ ክንደግም ኣይገብርን ኢለ ገዲፈዮ። ተመሊሰ ግን ኣብቲ ናይ ሕድሕድ ኩናት ክጅመር ከሎ ተመሊስና። ግና እዚ ከምዚ ክቅፅል የብሉን እናበልኩ ዓው ኢለ ስለ ዝተዛረብኩ ክሳብ ማለት ኣብ ታህዲድ ክእሰር ኣለዎ፣ ክቅተል ኣለዎ ገለ ዝበሉ ኣለዎ። ሓደ ክልተ ገሊኦም ኣብ ቀይዲ ኣሎ፣ ገሊኦም ከዓ ተሰዊኦም ዘለዉ ምሳሌ። ሕጂ ኣብ ጀርመን ኮንካ ኣብዚ ናይ ዙም ክትዛረብ ወይ ከዓ እከለ ከምዚ ክብል እዩ ከፅልሙን እዮም ገለ፣ እዚ እቲ ውዲታት ማለት ሕጂ ንዖም ዝሰምዖም ዘሎ። ሓምዳን ጅሃድ እዩ ክብሉ ኣይክእሉን። ሓምዳን ወገን ሒዙ ክብሉ ኣይክእሉን። ሓምዳን ሰሪቁ ክብሉ ኣይክእሉን። እንታይ እቲ ዕላምኦም? ሕጂ ኣብ መጨረሽታ ናይ መዛ እንታይ ዕላምኦም? ኣበይ ክበፅሑ ይደልዩ ኣለዉ? ሓደ መንግስቲ ኤርትርያ ማለት ኻላስ ይኣኽለካ፣ ተቐይርካ ኣለኻ፣ ግደፎ እቲ ስራሕ ዘይበለተካ። እዚኦም እንታወት ኮይኖም እንዲዮም ሕጂ ልዕሊ እቲ መንግስቲ ኮይኖም ነዚ ስራሕ እዚ ንኸይዕወት እንታይ እቲ መደቦም? ኣብ ምንታይ ትብሉ? ካብ ምንታይ ይፈርሑ ኣለዉ? እንታይ እቲ ፀገም ናቶም? ሓንቲ ኩሉ ሻብ ዝብላ ዝነበርኩ እዚኣ ከዓ መኽሰሲ ኮይና ወላ እቲ ጥርዓናት ፀብፀባት ዝፀሓፍ ዘሎ ኩሉ ማለት ይድውለለይ፣ ይድውለለይ። ንምንታይ ከምኡ ኢልካ? እወ፣ G13 ኣብ ገዛና ተመስሪቱ ኣብ በርሊን። እዚኦም ናይ ማኒፌስቶ ናይ G13 ካብ ጀርመን ንትግርኛ ዝተርጎሙ ኣለዉ ክሳብ ሎም ኣብቲ ቤት ፅሕፈት። በዓል ዶክተር በረኸት ንሕና ከፊልናሎም። ካብቲ ሕሳብ ናይ ኤምባሲና 30,000 ማርክ ዝኸውን ካብቲ ሕሳብ ናይ መንግስቲ ወፂኡ። እቲኦም ንዖም ኣብቲ ኣኸባ ዝተኻየደሉ ናይ ግሪን ፓርቲ ፋውንዴሽን ብማኪና ናይ ኤምባሳደራት ይንቀሳቀሱ። ሕራይ፣ ሕጂ ማለት እቲ ኤምባሳደር ኣብ ቀይዲ ኣትዩ ኢልካ እቲኦም ካልኦት ከ? ዝኸፍአ ማለት እቲ ኤምባሳደር ኦኬ፣ ኣነ ንምንታይ ኣብ ቀይዲ እትዮሞ ኣይፈልጥን። ግና እቲኦም ኩሉ ምስኦም ዝዋስኡ ዝነበሩ፣ ዝንቀሳቀሱ ዝነበሩ፣ ሕጂ እዚኦም ማለት ንዖም ኣሚንካ ወን ሓምዳን መጥቃዕቲ ክገብርሉ ኣብ ሓቆም። እዚ ምስጢር ከይውፅእ እዚ ሰብኣይ ክጠፍእ ኣለዎ ዝብሉ ብዙሓት። ኣነ ሕጂ ሎሚ ወዲአ ኣለኹ። ሓንቲ ግና ኩሉ ሻብ ኣነ ሕጂ ማለት ኣብ ቆይቂ፣ ኣብ ባእሲ ክኣቱ ኣይደልን። እዚኣ ሆርን ኦፍ ኣፍሪካ ብዙሓት ኣለዉ። ዘይተፈተነ የለን ንዓ ማለት ጠጠው ከብልዋ። ግና ኣነ ኩሉ ሻብ ካብ 1989 ክንደይ ፈተናታት ተኻይዱ፣ ኣል ዓብዲ ይኹን፣ ድሕሪኡ ዝመፁ ይኹን፣ ወላ ኣምባሳደራት ዘለዉ፣ ከምዚ ኣሾኽ ኣብ ዓይኒ ኮይና ትረኣዮም። ሕጂ ከዓ ክንደይ ውዲታት ጥርዓናት ኣብ ሚኒስትሪ ይድውሉ፣ ኣብ ገለ ይድውሉ፣ ኣብ ገለ መለ። እዚኣ ጠጠው ከብልዋ ኣይኽእሉ። ንዓይ ጠጠው ከብሉኒ ካብ ስራሕ ከኣልዩኒ ይኽእሉ እዮም። ግና እዚ ማዕከን ናይ ሆርን ኦፍ ኣፍሪካ ኒውስ ኤጀንሲ ታሪክ ዝተመስገበት፣ ኣብ ዩናይትድ ኔሽን ኣብ ቪየና ቤት ፅሕፈት ዘለዋ፣ ማሕበር ናይ ጋዜጠኛታት ኣብ ዩናይትድ ኔሽን ተመስሪቱ ዘሎ፣ ዩናይትድ ኔሽን ጆርናሊስት ኣሶሲዬሽን ትመርሕ ዘላ፣ መንእሰይ ሓቂፋ ትሰርሕ ዘላ፣ ማሕበረ ኮማትና ሕጂ ሕንፍሽፍሽ ኣትዮምሉ ዘሎ ንዕኡ ክሒሉ ኣብ ስርሖም ክምለሱ ትሰርሕ ዘላ፣ እዚ ጠጠው ዘበሎ ሰብ የለን። ክፍትኑ ይኽእሉ እዮም። ጎስጋስ ኣንፃር እዚኣ ሆርን ኦፍ ኣፍሪካ ክካየዱ ይኽእሉ እዮም። ሎሚ ዘይኮነስ ሕጂ ከባቢ 20 ዓመት ጌርና ኣሎ። ግና ኣነ ከዓ ደስ ከይብሎ ነዚኣ ሆርና ጠጠው ከይትብል ካባይ ንላዕሊ ዓቕሚ ዘለዎም ኣረኪበያ ኣለኹ። ፕሮፌሰር መሓመድ ሓሰን ንዕኡ ዝፈልጥ ኣብ ኤርትራ ሰብ የለን። ብጻይ ኤልያስ ኣማረ ሓያል ምክትል ናቱ ኮይኑ ተረኪቡ ኣሎ። ብጻይ ተድሮስ ጎይትኦም ከዓ ኣብቲ ቦርድ ኣትዩ እቲ ጉዳይ ናይ መንእሰይ ዕንቅፋት ዝገበሩሉ እዚኦም ስቕ ኢልካ ማለት ከምዘይሰርሕ ዝገበርዎ ክቕፅሎ እቲ ስራሕ ከዓ ኣብ ቦርድ ተመሪፁ ኣሎ። ክቕፅሎ ከዓ እዩ። ብዝሓየለ ግዜ ሃገራዊ ስለ ዝኾነ ብንእስነቱ ኣነ ይፈልጦ ሽዑ ማለት እዩ። ተማሃራይ ከሎ ኣብ ስዊድን ስለ ዝፈልጦ እዚ ሰብኣይ እዚ ኩሉ ስድርኡ ገዲፉ ዋላ ንሳዋ ከይዱ ግቡእ እዩ ከማልእ ኢሉ ሓደ ፓስፖርት ናይ ስዊድን ሒዙ ሓደ ሰብ ኣገልግሎት ክገብር ከሎ ማለት እዚ ክተኽብሮ ኣለካ። ዓቕሚ ናቱ ቁሩብ ሓያል ስለ ዝኾነ እቶም ዓቕሚ ዘይብሎም ማለት ንዕኦም ማለት ከምዚ ዓይነት ደስ ኣይበሎምን። ሓደ ሓያል ክኸውን ከሎ እንታይ ሕጂ እንታይ ትፈጥረሉ? ፀገማት ትፈጥረሉ። ከምዘይሰርሕ ትገብሮ ተፀልሞ ከዓ ዝኸፍአ ከዓ እቲ ምፅላም። በዚ ፀብፀባት እዚኦም ሓደ ክልተ ዘለዉ ዝፅሕፎ ገለ ሰብ ይእስርዎ፣ ገለ ሰብ ከዓ ኣብቲ ህዝቢ ኩሉ ኣንፃሩ ይለዓል። ኣብቲ ንስኻ ሕጂ ኣብቲ ቦታ ዘለኻዮ ንዓኻ ሕጂ ከም ወኪል ናይ መንግስቲ ኮንካ ክትዛረብ ከለኻ ሰብ ዘረባኻ ሲ የኽብሮ እዩ። ገሊኡ ከዓ ይኣምኖ እዩ። ኣነ ሕጂ ኩሉ ዝዛረቦ ዘለኹ ሓቂ ኮይኑ ኢለ ኣይፈልጥን። ክጋገ ይኽእል እዩ። ከይመርመሩ ከዓ ነቲ ሰብ ብሓይሊ ዝሰርሕ ሰብ ክቐትሉ ይኽእሉ እዮም። እዚኦም ንዓይ ግና ከም ሕልሚ ክሓልሙ ይኽእሉ እዮም። ክሕስቡ ይኽእሉ እዮም። ፀብፀባት ክፅሕፉ ይኽእሉ እዮም። ግና ካብቲ ስራሕ ጠጠው ከብልዎ ወይ ንዓይ ክዓግቱኒ ኢለ ሓሲበ ኣይፈልጥን። እዚ ከዓ ካብቲ ቤት፣ ካብ ሰውራ ዝተምሃርኩ ሓንቲ ዝተምሃርኳ እንተላ ርእሲ ምርኮሳ ኣብ ነፍስኻ ተኣማሚንካ ኣብቲ ናይ ዓቕምኻ ዋላ ድሩት ይኹን እቲ ዓቕምኻ ኣብ ነፍስኻ ተኣማሚንካ ክትሰርሕ ከለኻ ሰብ ጠጠው ከብለካ እዩ። እዚኦም ሕጂ እንታይ ይመስሎም በቲ ናይ ስራሕ ሎሚ እዚኣ ስራሕ ሒዘያ ዘለኹ ተገዲፈ እንታይ ክግበር? ኣነ እዚ ፀገም የብለይ። ቅድሚ ኣብ ስራሕ ናይ መንግስቲ ይሰርሕ ነይረ። ኩሉ ሙሉእ ማለት እዚ ኩሉ 30 ዓመት ዝተፈላለየ ስራሕ ይሰርሕ ነይረ። ከም ጋዜጠኛ ሰሪሐ፣ ከም ናይ NGOs ናይ ሓላፊ ናይ ዜና ኮይኑ ሰሪሐ። ኣብ ኩሉ ነፍሰይ ንስድራይ ንኽኣሊ ነፍሰይ ንኽኣሊ ኣይፅግመኒ። ሕጂ ኣብዚ ዕድመ ዝኣ እንታይ ማለት ኣብዚ ዕድመ ዘለኻ ከምቲ ትኸፍሎ ዝነበርካ ቀረፅ ገለ ንዕኡ ብኡ ተጠቂምካ ጤሳ እቲ ሽሙ ናይ ፔንሽን ክትወስድ ትኽእል ኢኻ። ናይ መዛዘሚ ሕጂ ገለ ይገርሞም እዩ። ሕጂ ካብ 2004 እዚ ፀብፀባት እዚ ቀፃሊ እቲ ዝግበር ዘሎ ጌጋታት ሃገፋት ዘሎ ብፀብፃብ ገለ ኣብ ግዜ ስዉእ ሚኒስተር ዓሊ ሰይድ ከሎ ክንፅሕፎ ዝነበርና ከም መብርሂ ፅሕፎ ነይረ ፀብፃባት ካብ 2004 ገምጋምናን ርእይቶናን ዝብል ብዛዕባ ኣሰራርሓ ዘሎ። ካብኡ ጀሚርና፣ ካብቲኣ ኣምባሳደር ዘመደ ክቕየር ከሎ ምስ ጀመረ፣ እቲ ዕንቅፋት ምስ ረኣናዮ፣ ካብ ውሽጥን ካብ ደገን ፅሕፍ ነርና፣ ኣይፅሕፍ። እዚ ኩሉ ንፅሕፎ ዝነበርና ግና ሓደ ካብቲኦም G15 ኣብቲኣ ሚኒስትሪ ዝነበረ ሓቢእዎ። በጋጣሚ ብ2013 ነቲ ዝመልከቶ ኣካል ምስ ኣምፅ ገሪምዎ። እዚ ፀብፃባት ርኢናዮ ንፈልጥ ኢና። እቲ ዝሓበኦ ዝነበረ ሕጂ ደስኪሉ ኣሎ በዓቲ። ኣምባሳደር እኳ እዩ። ሕጂ የለውን ክትብል ከለኻ፣ እዚ ማለት ሓደ ዘይፈልጥ ኣለዉ። እዚኦም ዝዕንድሩ ዘለዉ፣ ኣጅኹም ዝብሎም ዘለዉ ሓደ ክልተ ኣለዉ። ኣነ ሕጂ ኣብቲ መፅሓፍ ኩሉ ብሽም ዝርዝር ኣቕሪበዮ ስለ ዘለኹ፣ ግና ሕጂ ኣብዚ ግዜ እዚ ሃገርካ፣ ህላወ ናይ ሃገር ኣረጋጊፅና ኢና ምርግጋፅ፣ ግና ሕጂ ዝለዓል ዘሎ እዚ ህሉ ኩነታት ኣብ ኢትዮጵያ ይፀልወና ወይ ይፀልወና። እዚኦም ሕጂ ኣብ መጨረሽታ ማለት ከይጠፍኡ ከለዉ ንዓኻ ክልክሙኻ ይኽእሉ እዮም። ብተግባር ከዓ ሪኦምና ኣለዉ። እቲ መሳይል ከዓ ደብዳብ ክነካይድ ኢና ኢሎም ኣለዉ። እንዲ ሕጂ ኣይኽእሉን እዮም ክትብል ኣይትኽእልን ኢኻ። እቲ ዘለዎም ማለት ኣብ ዝኾነ ኣብ ኣዲስ ኣበባ ዋላ ኣዲስ ኣበባ ከዕንዉ ክፍትኑ እዮም። ኣብዚ ግዜ እዚ ሕጂ ኣነ ሽማት ትጠቅስ እንተኮይነ ማለት ሕማቕ እዩ። እዚ ከዓ ኣደናግዮ ዘለኹ እዚ መፅሓፍ እዚ ኩሉ ሻዕ ዝኸፍአ ከዓ ኣብኡ ስለ ዘሎ፣ ኣነ ሕጂ ኣብዚ ኣብ ዘለናዮ ግዜ ከውፅኦ እዚ መፅሓፍ ፍቃደኛ ኣይኮንኩን። ግና ሓንቲ ክብላ ዝደሊ፣ እዚ ኩሉ ዝካየድ ዘሎ ዘመተ ሓደ ክልተ ኣለዉ ኣብቲ ኤምባሲታት ናትና ገለ መለ ጌጋታት ዝገብሩ ዘለዉ፣ እዚኦም ዋጋ የብሎም። እዚኦም ማለት ንዕኦም ከምዚ ገይሮም ኢልካ ብኦም ተሰኪፍካ ማለት ሻቆሎት ክትፈጥር እንተኾንካ ማለት እቲ ፖለቲካ ኣይትፈልጥን ኢኻ ማለት እዩ። ግደፎ ይግበሩ። ግዜኦም ከዓ ኣኺሉ ስለ ዘሎ ብኦም ክንሻቐል የብልናን እናበልኩ፣ ናይ ሎሚ መደብ ቁሩብ ትርር ዝበለት እያ። ይቕረታ ግበሩለይ ነቶም ዓበይቲ ስክፍታ ፈጢሩሎም ዝነበረ በዚ ኣነ ዘቕርቦ ዘለኹ። ኣነ ካብ ሰብ ንሰብ ክፅልም ወይ ከዓ ኣንፃር ብፆተይ ክሰርሕ ዘይኮንኩ፣ ግና ጌጋታት ኣብቲ ግዜ ወራር ዝካየድ ዝነበረ ከይድገም እየ ዝዛረብ ዘለኹ። እቲ ስራሕ ሒዘዮ ዘለኹ ፀገም ከይፈጥር፣ ንስኻ ኣብዚ መስርሕ ከለኻ እዚ ከምዚ ዋላ እዚ ስራሕ ይገድፎ። ዝዓግተኒ እንተኮይኑ፣ ማዕከቲ እንተኮይኑ እቲ ስራሕ ሒዘዮ ዘለኹ ይገድፎ። እቲ ሓቂ ግና ኩሉ ይፍለጦ። በዚኣ ክሳብ ዝመፅእ ዘሎ መደባት፣ ሕጂ ከዓ እቲ ካልእ መደባት ብዛዕባ እዚ ካላስ ናይ መጨረሽታ ስለ ዝኾነት፣ ሕጂ እቲ ብጣዕሚ ኩሉ ኩነታት ውዲታት እዚ ናይ ዜና ምፅላም ናይ ኤርትራ ዝካየድ ዘሎ፣ ንዓና እዚ ከምዚ ንሕና ዘበገስናዮ እዚ ኩናት ኣብ ኢትዮጵያ ዘሎ ዝብሉ ዘለዉ፣ ምስ ፕሮፌሰር መሓመድ ሓሰን ምትካሎት ከዓ ሶማል ይኹኑ፣ ኢትዮጵያውያን ይኹኑ፣ ኦሮሞ ይኹኑ፣ ኩሎም ማለት ዓዲምና ኣብኡታት ኣብ ስርሐይ ክምለስ እየ። እዚ ስራሕ ከዓ ሕጂ ኣንፃር ሃገር ዘይኮነስ ሃገር ዝሕይል፣ ንሃገር ዝከላኸል፣ ክንከላኸል ደኣ እምበር፣ ንሕና ሕጂ ኣብዚ ዕድመ እዚ ማለት ኣንፃር ሃገርና ከምዚ እዚኦም ዝብልዎ ዘሎ ሓደ ክልተ ብላሻት ኣብ ኣውሮፓ ኮይኖም ኣናላይዝ ናቶም ገዲፍና ግና ክንምክቶም ኣለና። ብዓረብ ዝፀሓፍ ዘሎ ነቲኦም ዓረብ ኣይፀልዎምን ኢልካ ደቂስካ ኣብ ገዛኻ ኮፍ ክትብል የብልካ። እቲ ሓቂ ከዓ ክትገልፅ ኣለካ። ኣብዚ ስራሕ ክንሰርሕ እንተኾንና እቲ ቪዚታት ዝግበር ዘሎ፣ እቲ ኣንፃር ዘ ሆርን ኦፍ ኣፍሪካ ዝግበር ንዑ ረሲዕና፣ ኩሎም ኤርትራውያን ሃገሮም ዝፈትዉ ኣብዚ ክነጥፉ ንዕድሞም እናበልኩ ክሳብ ዝመፅእ ዘሎ መደብ ንራኸብ። ሰላማት፣ ብደሓን ቀንዩ።